አይትወሰንን በአእምሮ ሰባት አይትገመትን በብዝሒ ቃላት አይትወሰንን በአእምሮ ሰባት ኢየሱስ ካብ ኩሉ ንላዕሊ ሃሌሉያ አምላኽና አይግመትኒ ካብ ኩሉ ንላዕሊ ጎይታይ ካብ ኩሉ ንላዕሊ አይትግመትን ብብዝሒ ቃላት አይትወሰንን በአእምሮ ሰባት አይትገመትን እልፍ አእላፍ ቃላት አይትወሰንን በአእምሮ ሰባት ኢየሱስ ካብ አይትግመትን ብብዝሒ ቃላት አይትወሰንን በአእምሮ ሰባት አይትግመትን እልፍ አእላፍ ቃላት አይትወሰንን በአእምሮ ሰባት ኢየሱስ ካብ ኩሉ ንላዕሊ ጎይታይ ካብ ኩሉ ንላዕሊ ሃሌሉያ አምላኽና ካብ ኩሉ ሃሌሉያ ዝበለጸ አምላኽና ካብ ኩሉ ዝበልጽ ሃሌሉያ ንሱ አይግመትን ብነገራትና ብኹነታትና ሃሌሉያ አቦ አይትግመትን ኢኻ ንስኻ እግዚአብሔር አቦ ብናብራና ንሱ አይግመትን ሃሌሉያ بنجاراتنا نسوا أي جمتني بخونتاتنا نسوا أي جمتني هاليلويا نسوا هياوي زي الوقت هاليلويا زيك أيار أملاك نسوا بينو ألفا وأوميغا نزهونا هاليلويا جماري هاليلويا دمدامي أزهونا نهيوتنا نسوا بيني هاليلويا يسوع نسخة هياوي خا أبونا نسخة يتجمتني خا حواتي كم زنبلو قويتا بخونتاتي يتجمتني خا نبلو بنجاراتي يتجمتني خا نبلو هاليلويا سب زحلف وخحلف يخليه هاليلويا السجنا وعيان زاتو نجارا يكون نجزابير بو يجمتني هاليلويا بزمت أنا شجر بزمت أنا معبد جزابير يجمتني نسو حيالي هاليلويا نسو جغناي هاليلويا يسوع نسخا بينها حيالي خا قويتا نعبيك هالنا قويتا ننقسك هالنا هاليلويا تلاقي يسمع هاليلويا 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 يسوع سمك يبارك جيتا هوي سمك يبارك أبا يني جيتا سمك يبارك أملاخنا سمك يبارك أو እግዚአብሔር ስምካ ይባረክ ሃሌሉያ ኢየሱስ ስምካ ይባረክ ሃሌሉያ ጎይታ ነመስግነካ ኢና ንዓኻ ጎይታ ንዓኻ ንበይንኻ ሃሌሉያ ተመስገን ሃሌሉያ ሎሚ ኣሕዋተይ ንኩነታትና ንንገሮ ሽግር ዲ ዘሎ ንንገሮ ነስማዓዮ ሃሌሉያ ኣሎ እግዚአብሔር ኣይተለወጠ ኣሎ ንሱ ሃሌሉያ እግዚአብሔር ኣይልወጥን شكر كجتمنا نسلم سانا هاليلويا هاليلويا يسوع نسخ الله خمسة هاليلويا أبو نسخ الله خمسة نبلو هاليلويا أبوي نسخ الله خمسة زي جرف كنا زي أنت كنا أملاك سمك يبارك أبوي سمك يبارك هاليلويا يسوع سمك يبارك هاليلويا
نمسجنك هجويتا نمسجنك هبونا هاليلويا እግዚአብሔር هاليلويا أبو تمسجن لوموني እግዚአብሔር أبو ساعاتنا نعخا حلفنا نركبك هلنا أبوي ساعاتنا نعخا نبك هلنا أبوي نجراتنا نعخا نبك هلنا هاليلويا زغبدنا زبلة صور زخوننا هاليلويا صاركم سناباي دربيو يلو هاليلويا زقلل أملاخ صور زفاقس أملاخ نسبينيو هاليلويا أملاخ يتصوري يهبك هالله تفكس هاللي نبله كتقلل اللي هاليلويا زخبدنا هاليلويا نهبونا زي أملاخ زي نسوخ قلل يخلي أبكد ما أملاخ عبز بهال نجار يلن أبكد ما أملاخ كبيد زبهال نجار يلن هاليلويا لومي እግዚአብሔር نهبك هالنا نبله لومي زخبدنا زأسرنا هاليلويا لومي رجيتنا إنا خنوات هاليلويا أبو زخبدنا نزبلنا عخا يحلي فيه بالله نبله هاليلويا يسوع سمك يبارك أبو هاليلويا يسوع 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 سي منفس قدوس نزا أملاخ زي تازلو هاليلويا نزا أملاخ زي طاقعيت زلو نزا أملاخ زي زسقرنا هاليلويا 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 إذا عمت زي أقويتا خطك أملاس كنت الحواتي هاليلويا أبي واتنا إግዚአብሔር حنت عمت وسيخنا له هاليلويا ناب حدش عمت أسجيرنا له هاليلويا لومي إግዚአብሔር إذا عمت زي خنتك أملا هاليلويا دخيمنا كنكون نخل نبرنا يو هاليلويا لومي الدخام كبك لومي برتعنا خنوت هاليلويا لومي تحسنا خنوت هاليلويا زعمت زي أختك أملا يدلي قويتان بلو هاليلويا لومي زعمت زي أخي تحلفني نابتنا كبر نجار مقط أمي خون الليل بلو هاليلويا لومي مقط مستي برختنا أملاخ هاليلويا مستي زابير زقرب لنا نجار مس برخته هاليلويا لومي من رخابي خون النحواتي لومي كراخبي يدلي زابير مس برختك هاليلويا مس كبرها نبلو هاليلويا لومي እግዚአብሔር مس كبرها مرخا بيخونلنا إذا عمت زي እግዚአብሔር أبو مستنسخا هاليلويا زقرب كالنا حواتي እግዚአብሔር زقرب لنا نجر الله ننفس وقفنا እግዚአብሔር زدالو نجر الله هاليلويا እግዚአብሔር زدالو لنا نجر الله لومي جن እግዚአብሔር زدال خالنا لومي يحلفنا نبلو هاليلويا زعمت زي مقطعم يخونلنا مستنسخات تدليو كبري مستنسخات ذهب كاننا هاليلويا تسقع تسوى هاليلويا هاليلويا إسرائيلاوين نابتانا يتسوى مزرعة يوم هاليلويا حكي لومي እግዚአብሔር أبو نحنا خانا بتسوى هاليلويا نابتا مزر كنعان زعته ونحنا ون እግዚአብሔር لومي نابت نسخة تساقرنا እግዚአብሔር مدر تسوى خناعتو ندلينا نبالو هاليلويا لومي مستسفانا مقطعم كونلنا حواتي هاليلويا هاليلويا أبو لومي أنا مرخا بيليني نفلو لومي كي ترخبكو أيوتني لومي እግዚአብሔር هاليلويا بقالك هاليلويا بمزمورك እግዚአብሔር لومي مرخا بيليني نفلو لومي هاليلويا كي تباركو أيوتني نفلو كي بارك كانس أحد كاني له هاليلويا لو من إحنا እግዚአብሔር كي بارك كاني أحد كاني لو مي كي تنكف كاني أي واتنين بقوله هاليلويا لو مي متنكف يلينيو منفسك هاليلويا لو مي تنكفني እግዚአብሔር لو مي እግዚአብሔር منفسك يتنكفني بقوله هاليلويا لو مي እግዚአብሔር منفسك يتنكفني لو مي እግዚአብሔር كتبارخني يدل الله هاليلويا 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 እግዚአብሔር نبلو يخبري እግዚአብሔር نقالاتنا يخبري هاليلويا لومي من رخاب يخونلنا حواتي لومي من رخاب يليني قويتا نبلو لومي እግዚአብሔር رخبنا قويتا من رخاب يليني يعني بقى كابها وطاي እግዚአብሔር هيوت يبلنا نحنا هاليلويا أبو لومي تنكفنا أبوي لومي يلينا يتسقاها كبرها እግዚአብሔር أبو
ملكتاوي هاليلويا زغونة تقاها እግዚአብሔር አቦ ሎሚ የድሊና ዩ አቦ ሃሌሉያ ሃሌሉያ እግዚአብሔር አቦ ስለ ሁሉ ነገር አቦ ነመስግነክ አለና አምላክና ንጉስና ክትከውን ዝፈተኻ እግዚአብሔር ስምካ ይባረክ ሃሌሉያ ኢየሱስ ጎይታ እዩ አሜን ሃሌሉያ ጌና ነዛ አምላክ እዚ ክንዘምረልና ምስሕዋትና መዛሙራን ኮይና ሶምኩም ወጽየምና እዚ ጌና ነዛ አምላክ እዚ በመዝሙር بزلنا نزع أملاك نخبرين هاليلويا آمين يسوع كويتاي هاليلويا يسوع كريستوس كويتاي يسوع كريستوس نسو أمون أملاخي آمين هاليلويا بزي ميكو كتتقلينا تنحت قتيلنا حنسا لإግዚአብሔር كنمسكنوينا هاليلويا እግዚአብሔር أملاخنا عب نجر جر كالنا يخا أكلتشان يسران سلستنسي بإجرنا الدوا بالكنا يخا كنبلوينا እግዚአብሔር سخا عبي أملاخي خا سخا مدحنا إخا السخا نجوسنا إخا خنبلوينا هاليلويا إتي مولع عدمي إخا كأيكت أنا كاني أيك حد كاني زبالة أملاخ هاليلويا أيت أنا نان حد جنا نجزيابير آمين نسوت أجع خوينونا نسوت سلال خوينونا هاليلويا هاليلويا كم زيبل مزمور داوود تسعن حدن أتجع تلعول زحدر أبسلال تخلو زخل ينبر نجزيابير تجعين أردين زوكلو أملاخين يبل الله خيلو آمين نسوت تجعناي نسو والتاناي آمين هاليلويا آمين تجعن والتان زخونا نجزيابير هاليلويا نبارك اسمه هاليلويا كل توي سلسة بسمي مستكبو أمو مست السماعو أنا أما أكلكم الله خيلنا مشتني هاليلويا حتى دم سخا ما أكلنا لخا نحنا دم أميننا سخا تجعنا سلزخون كنا تمسجن ملك علينا نبلو هاليلويا هاليلويا أيك حد كان أيك أنتنا كان زبالة أملاخ هاليلويا أيك أنتنا نان هاليلويا أي حد جنا نبز خلت الشن إسران سلستان آمين هاليلويا أنا سكم زي بالنير أحواتي إذا لايك زحموا برتو حمام سخمي جرام يوم لايك زخلوا خمي جرام يوم لايك كم يجرم خلوه وش كم زبالة حمام متوام وي كم زبالة موت متوام سخم يجرم خلوه بالنيرة أملاخ جنزخ التجاي بكاي آمين هاليلويا نسو أمون أملاخي هاليلويا نسو ناي تنبلل الكموت عمت سلس جبر الناس كاي اسمه يبارك هاليلويا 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 أنا كاي لين كنبلينا هاليلويا ولا حنت أنا كان جري لين هاليلويا نجر كله
الغلاي علينا سجيريو عملا خيسي تايجنكو كل بيدو عبيدو يو كل بيدو عبيدو يو كل بيدو عبيدو يو كل بيدو عبيدو يو تايسان كاريو እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር ነገር ሁሉ አብልሃ ቀልል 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 ነገር ሁሉ አብልሃ ነገር ሁሉ አብልሃ ቀልል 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 ነገር ሁሉ አብልሃ እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር ነገር ሁሉ አብልሃ ቀልል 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 ነገር ሁሉ አብልሃ ነገር ሁሉ አብልሃ ቀልል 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 ነገር ሁሉ አብልሃ እዚህ ዘይክ አሊ ኦሮማይ ዝጀባህ ዘይስገድ አልغላይ አለግና ሰጊረዮ አምላኸይሲ ታይጨቆ ኩሉ ቢዱ አቢዱ ዩ ኩሉ ቢዱ አቢዱ ዩ ኩሉ ቢዱ አቢዱ ዩ ኩሉ ቢዱ አቢዱ ዩ እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር ነገር ሁሉ አብልሃ ቀልል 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 ነገር ሁሉ አብልሃ ነገር ሁሉ አብልሃ ቀልል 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 ነገር ሁሉ አብልሃ እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር እንታይሳን ካዲዩ እግዚአብሔር ነገር ሁሉ አብልሃ ቀልል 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 ነገር ሁሉ አብልሃ ነገር ሁሉ አብልሃ ቀልል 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 ነገር ሁሉ አብልሃ ነገር ሁሉ አብልሃ ቀልል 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 ነገር ሁሉ አብልሃ
سيسي رياتك للكوافن زي جنتك سلازية تخبرك سلازود تخبرك سلازية تملقك سلازود تملقك انت يسالك عيو اكزابير انت يسالك عيو اكزابير انت يسالك عيو اكزابير انت يسالك عيو اكزابير ነገር ሁሉ አቅድሜሃ ቀልል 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 ነገር ሁሉ አቅድሜሃ ቀልል ነገር ሁሉ አቅድሜሃ ቀልል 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 ነገር ሁሉ አቅድሜሃ ቀልል ሃሌሉያ أملاخنا أمون أملاخي سمي بارخ بمنم تأمر زي قدفنا كل شيء عشش زي بلون قالتنا إكزابير سمي بارخ هاللويا جدما نخونتاتنا خير أنا ننجراتنا خير أنا إكزابير كنا مسكنا كاينا هنبلوينا هاللويا سقعابي أملاخيخا أملخو زقباكا أملاخيخا هاللويا تمسكن منفس قدوس هاللويا تبارك لعل أملاخ هاللويا
ነገራት የሪን ኩነታት የሪን ሃሌሉያ ከመስግነካ ኢና ክንብሎይና ሃሌሉያ ويتنا هاي قارتي نعمة من الله نقراتي كنزل ويتنا هاي قارتي نعمة من الله حتتاتي كنزل ويتنا هاي قارتي نعمة من الله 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 كم زلويسنا أي قارتي نعمة منا نقراتي كم زلويسنا أي قارتي نعمة منا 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 كسندري كمسكن كله شاطر يا بدر كم زلتين بتسلم ثلاثي مسكت كعللي كأنه شاطر يا بدر غبار ما كم زلتين بتسلم ثلاثي مسكر عوتي يزي قدامي مسكبر جوا قدامي الملو ثلاث كعبت ياي كله بجناتي مسكر عوتي يزي قدامي مسكبر جوا قدامي بتل ملو ثلاثي عبزوراي كله متبني ويتنا أي قارتي نعمة من الله نقراتي كنزل ويتنا أي قارتي نعمة من الله حتتاتي كنزل ويتنا أي قارتي نعمة من الله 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 كله شاطر يا بدر غبار ما يكون زلتين بتنهم ثلاثي كعلل كمسكن كله شاطر يا بدر غبار ما يكون زلتين بتنهم ثلاثي مسكر عوتي قدامي مسكبر جوا قدامي بلو ثلاثي عبزوراي كله بتنامي مسكي عوتي قدامي مسكبر جوا قدامي البلو ثلاثي عبزوراي كله بتنامي لبيز خبلو وريتك سبيرو لبيز خبلو وريتك بهريو لبيز خبلو كم ستبل كودي كميلي زقرتو كم ستبل كودي كميلي زقرتو انت على الكودي كميلي زقرتو انت على الكودي كميلي زقرتو انت شمشم كودي كميلي زقرتو انت شمشم كودي كميلي زقرتو انت على الكودي
زخبلو ጦር እግዚአብሔር ልበይ ዝኸበሉ ከም ዝተመልኩኒ ከመይለየ ዝገልጾ ከም ዝተመልኩኒ ከመይለየ ዝገልጾ እንተ ዓለልኩኒ ከመይለየ ዝገልጾ እንተ ዓለልኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ وزقرب كبري مقبار لماتك أنا زيت أطبخ وزقرب كبري مقباري لماتك أنا زيت أطبخ وزقرب كبري مقبار لماتك حدش نقر مقبار لماتك زغوني حدش نقر مقبار لماتك زغوني زيك المقبار لماتك زغوني زيك المقبار لماتك زغوني زيت خير مقبار لماتك زغوني زيت لملم مقبار لماتك زغوني زيت حسب مقبار لماتك زغوني زيت حسب مقبار لماتك زغوني أنا زيت أطبخ وزقرب كبري مقباري لماتك أنا زيت أطبخ وزقرب كبري مقبار لماتك أنا زيت أطبخ وزقرب كبري مقباري لماتك أنا زيت أطبخ وزقرب كبري مقبار لماتك حدش نقر مقبار لماتك زغوني حدش نقر مقبار لماتك زغوني زيك المقبار لماتك زغوني زيك المقبار لماتك زغوني زيت نقر مقبار لماتك زغوني زيك المقبار لماتك زغوني وريت እግዚአብሔር ልበይ ዝኸበሉ ጦር እግዚአብሔር ልበይ ዝኸበሉ وريت እግዚአብሔር ልበይ ዝኸበሉ ከም ዝተበልኩኒ ከመይለየ ዝገልጾ ከም ዝተበልኩኒ ከመይለየ ዝገልጾ እንተ ዓለልኩኒ ከመይለየ ዝገልጾ እንተ ዓለልኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ ተሸብሸብኩኒ ከመይለየ ዝገልጾ وريت እግዚአብሔር ልበይ ዝኸበሉ ጦር እግዚአብሔር ልበይ ዝኸበሉ وريت እግዚአብሔር ልበይ ዝኸበሉ ከም ዝተበልኩኒ ከመይለየ ዝገልጾ ከም ዝተበልኩኒ ከመይለየ ዝገልጾ እንተ ዓለልኩኒ ከመይለየ ዝገልጾ እንተ ዓለልኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ እንተ ሸብሸብኩኒ ከመይለየ ዝገልጾ ክዝምርየ ኣየቋርፅን ንዓኻ ክዝምርየ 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 ኣየቋርፅን ንዓኻ ክዝምርየ ክዕልልየ ክዕልልየ ኣየቋርፅን ንዓኻ ክዕልልየ ክዝምርየ ክዝምርየ ኣየቋርፅን ንዓኻ ክዝምርየ ክዕልልየ ክዕልልየ ኣየቋርፅን ንዓኻ
نأملاخنا خنزمرلوينا بتأقعيتن بإللتان هاللويا نأملاخنا خنقلقلوينا كنتات نونو انتبلنا نجارات نونو انتبلنا እግዚአብሔርና ግን ደው ክንብለሉና አሜን ኣብዚ ደው ምባል ናስ በረኸት እዩ አሜን ኣይርዳእና ንኸውን ኣይንፈልጦን ንኸውን ወይ ድማ ንስለምምልላስ ንማላለስ ኮይኑ ይስማዓና ይኸውን ግን እዚ ካብ ምሕረቱን ካብ ጸጉን እዩ አሜን ሃሌሉያ ጸጉ ስለዝበዝሓልና ንእግዚአብሔር ክብሪ ንሃቦ ሃሌሉያ ጸጉ ስለዝበዝሓልና ሃሌሉያ አምላኽ ከምዚ ሎሚ ንጎሆሙ ንብልኒያን አምላኽ ኢብን ኤዘር ስለዝኾነልና ክሳዓብዚ ስለዝረድአና ክሳዓብዚ ደዊልና ንዑ ከነገልግል ስለዝገበረና ስሙ ይባረኽ ናይ መወዳእታ ግዜ ንኣምላኽና ንኣልለሉ ነመስግኖሞ ሃሌሉያ ኢየሱስ ክርስቶስ ቤታ አሜን ኢየሱስ ጎይታዬ አሜን አምላኽና ህያው አምላኽ ከም ዝበለ ግዜ ዝሃበና ስሙ ይባረኽ ሃሌሉያ ስብኩነታትና ሃሌሉያ በነገራትና ሃሌሉያ አይግመትም አምላኽና ሃሌሉያ አሜን ሃሌሉያ ጓብ ሰላምና ቤት አምላኽ መጻኹም እትጎንኻ ዘለውን ቃብ ደሓን መጻኻ ንበሉ ሃሌሉያ ሃሌሉያ ስለ ሀገርና ክንጸልይና ሃሌሉያ سلطان نبرل تاز كديفني از متنا مزري هاليلويا እግዚአብሔር هاليلويا كبصح هاليلويا نايزا مدر ነገር ዝከብቅ هاليلويا هاليلويا مالتنا خوين حواتي ابولومي هاليلويا ኢየሱስ هاليلويا እግዚአብሔር አቦ ስለ ሀገርና ስለ ምድርና እንጸልለና እግዚአብሔር አቦ ቅባአትካ هاليلويا እግዚአብሔር አቦ ኃይልኻ ደግነት ካብዛ ምድር እዚያ እግዚአብሔር አቦ بكبرك هون بشم يسوع صلى እግዚአብሔር አቦ بشم يسوع ክርስቶስ ንስኻ ነዛ ምድር እዚያ ክትበጽሓ ሃሌሉያ እግዚአብሔር አቦ ምድሓንካ እግዚአብሔር አቦ ምድሓንካ ክትብሰር ዛ ምድር እዚያ بشم يسوع صلى አቦ ሃሌሉያ ከምት ንሕና እግዚአብሔር አቦ ናይ ዘለዓለም ህይወት ረኸብና ሎሚ እግዚአብሔር አቦ ምድሓን ክረኽቡ بشم يسوع ኣብዛ ምድር እግዚአብሔር አቦ ምድሓን ይርከቡ በኢየሱስ ክርስቶስ ንዓኻ ዘይፈልጡ እግዚአብሔር አቦ ንዓኻ ምፍላጥ ይኹነሎም أبونا أخام فلات يخون اللهم بش يسوس إجزابيرنا أخام فلات يخون اللهم هاليلويا هاليلويا إجزابير أبو هاليلويا نتوم بأمنا تأثيرهم زلوا إجزابير أبو لون نعم إجزابير أبو حيلك تبوم بش ميس إجزابير أبو هاليلويا أب أمنا توم تانيعهم كودو إجزابير أبو كم تنسخات تدلو إجزابير أبو ناتوم نجار كبك هاليلويا سلام እግዚአብሔር አቦ ሰላም ከሆነ ዘለው ሃሌሉያ ዕረፍት ከሆነ ሎም በሽም ኢየሱስ እግዚአብሔር አቦ ደስታ ሐጎስ ከሆነ ሎም በሽም ኢየሱስ እግዚአብሔር አቦ እንጸልለና አቦ ሃሌሉያ ሐጎሶም ወሰን ዘይብሉ እግዚአብሔር ከውን ሃሌሉያ ንዓኻ እንዳኽበሩ ክነብሩ እግዚአብሔር አቦ ሎሙን ንስኻ እግዚአብሔር ክትበጽሖም በሽም ኢየሱስ እንጸልለና አቦ ነመስግነከልና ኮሙ ስለትገብሮ ተባረኽ ሃሌሉያ እግዚአብሔር تمسكن سلز جبر كونه مسكن كلنا آمين هاليلويا إخزابير يسوع كويتاي آمين أملاخنا بزبيت زمتين الله جينا إخزابير أيوداني هاليلويا كم يكأني هم كل سلام ديو كل شالومي أبا ناب مدباتنا خنا عطينا سوني بمنسيات تلالو مدبالو بدحريت أو كنا حبر صبغيو سولوسون حاموسن كأبزوم تجبر مدبالو أو نسعشهم وانت جمر أو كلمات عربها أبزلو بإنجليش تكافلوا حوات نابون كلمات نخلناتهم إنجليش نخل مالتي كم زغماي روبر كاني نايوانجيل أبزت اليوم نزام درزي أوانجيل زبصر لو سون إحنا خاط أوعيتنا فلت قالنا بزحالو حزب زطافه لومي مدحان كنبسر يقبعنا يبز نجار زون بيت كريستيان تتحسبنا مالتي حدش مثلا بهاتا علواني سنكا حاموس كصباح حاموس جمر ناي بايبل بزعوا ناطاوعيت كا كميل كاتنبر زبل بزوم تمرتلو بدحريت كل مزغام نخلينا كصباح حاموس جمر ابغزانا هوينا نمهار
and then حاموس sorry قدام ورح تقابت ود جانواري ጾሙን ጸሎትን ኣሎ so ቤተ ክርስቲያን ጾሙን ጸሎትን ጽየምና ክንመጽእ ኣብዝውን ምስዕዋትና ክንጽሊ حاموس ቀዳም ቤተ ክርስቲያን ተተሓሳስበና ና ጎይታ ይባርኽኩም አሜን كبرنا أملاك يكون مزمران قويتا يبارككم كبرنا أملاك يكون قال أملاك زكافل أنا يكونكم جن حدا نشي نجاريله افتقال أملاك نحل فينا جابير سمز تبارك يكون بمجمرة توم زحلف عمت بوزح زقلقلكم زقويكم سب زريون زيريون جن حدا أملاك زريه كله زقلقلكم عصبكم كم أملاخي بس دماغ جابير يخبر كبرنا أملاخي نزز مس عمد ما جابير أمني هاليلويا هذا جزء زاناي لو ما عمت استوهبتنا تقصي كن دق ما ينامو بزعبو حدا نجري له تقال أملاك كنحل فينا انتهت بالنيرة تياقال أملاكا ما أنت بخلو كل ساعة زأكل كل حسكم نسناي جبري خلو تقبل الكتبلو تأجع زبلة عباخاتكم تقبل الكبل يكالو يوئلو هذا جزء خدق ما يناس هالسيتجن بحنساب كنبلاينا أملاكا ما أنت بخلو كل ساعة زكال كل حسكم نسناي جبري كل ساعة تقبل الكتبلو تأجع زبلة أباخاتكم قبل الكبل يكالو يلوك زابير سمي بارا هذا جزء بحبرت كندق ماينا أملاكا ما أنت بخلو كل ساعة زأكل كل حسكم نسناي جبري كله قبل الكتبلو تأجع زبلة أباخاتكم قبل الكبل يكالو كبرنا أملاك يكون متان كل ساعة أب كل situation سي قبل المتان كنبل سي انتي يكالوي نجزابير تأجع خلقيقو كم خجبر الناس يكالوي باهي زبل معنا يكون نتي نحنا يكوننا نجبره تقبل المبال ناس إجزابير يزجبره نسدم أب كل situation ناتنا أب كل كناتات ناتنا كل ساعة ما مالتي هذا سمون تقبل هذا سمون كال زي كنا مالتي إجزابير سمي بار مسألة تخيط تغسجن نحنا دما كنجبره زلنا أب قدام يقرن تسمع عرف عشرة حمشة زلا مالتي عشرة دلان تايبل اتي زلخو جنا بتسجع أملاخ إيه زلخو يلك زعبير سمي بار اتي نعنا قبل الزبل الناس تسجع يلك ألنا مالتي كم يزول زل باولس تزلخو سي بتسجع أملاخ إيه زلخو يلو تجزع عبير زلق أول تسجع شو عقن انتايلو كاب كلاتهم زبز حدا أتسعركم أمبر اتي نأي اتوهبت تسجو خنتو أيكونن اتي مساي زلو تسجع أملاخ دا إيو أمبر أنا أيكون كنيلو نتستوهبت تسجع نتقبل الكبلو نتكعوت الزخل نتي أب كل خناتات تقبل لا بيلو حلف زخل جن كنت خوين ما تان كتر فيلو سقيل سكوفاي والكنيلة كاب كلاتهم جن زبلت أنا أتسعركو يلك زعبير سمي بار نحنا جن أفتت أجاءاتنا تزق زعبير زهبنا أجا دماني متى حزنا ينخون تخين جبرو نتستوهبنا أجا نتقبل الكبلنا عبكونتات كله تقبل الكبلنا زكالو أجا زعبير زلقنا متى أبانا خجلت متى مليسو تتأجا أبانا متى كعي كنت عري جبانا زعبير سمي بار كم إلى الله كاب كلاتهم زبزح دا سعركو يلو كابتهم ما قلتو كابتهم كمو تأجاز تقبلوا تيوم زجويز زلوسي كاب أبهم كلاتهم سيتعيروا زعبير سمي بار باولوس جاس عدل بس هو أيكونن كساب حجي باولوس الناتا بحلا زنجرلو ببزحات كندي عشحات زمانات ناتا دنقة حلفه تأجاز لزرخ بيت تقدامي اتخال أي دماني نتتأجا دماني عش شاي بولا نتستقبله نتي كساب حجي بأقول قلتن بزحلفه هيوتنسي
كذا حاجة قبل لي لو خنجر زجبرة نتتصقى دما حيزوا خوفاي بلا እግዚአብሔር ስሙ ይባረክ ሎማ ዓመት ድማ ሒዝናዮ ኮፋይ ንብልኒና ክብርና አምላኽ ይኹን ሃሌሉያ ሓንሳብ በዚ ክንጽልይና እሞ ናፍቲ ቃል አምላኽ ክንሓልፍ ኢና እግዚአብሔር ስሙ ዝተባረኸ ይኹን ሃሌሉያ ስለ ጸጋኻ ተመስገን ንብል ሃሌሉያ ነቲ አባና ክትገብሮ ዝሓሰብካ እግዚአብሔር ስሙ ዝተባረኸ ይኹን ሃሌሉያ ሃሌሉያ ሎሚ ነፍስና አይነረ ኩነታትና አይነረ ኤርምያስ እግዚአብሔር ጸዊዕዎ ነቢ ክገብሮ ክፈልዮ ናብኡ ክመጽእ ከሎ ኖ ኣነ ንእሽተይ ኢሉ ሃሌሉያ ኩነታት ርእዩ እግዚአብሔር ክጽውዖ ከሎ ግን በቲ ናቱ ሓይሊ በቲ ናቱ ጸጋ ዝህቦ ተኣማሚኒ ጊዳውን እውን ከምኡ ኢልዎ ጊዳውን ሲ በቲ ኣብቲ ኩነታቱ ዝነበረ ፈሪሁ ተሓቢኡ ነይሩ ኩነታት ዘፍርህ ነይሩ ኩነታት ከቢድ ነይሩ ንኡ أنت جعنا مسؤول سنون سبب ليه لازم أيلو እግዚአብሔር ስሙ ይባረክ ምክንያቱ እግዚአብሔር ግን ጅግና ዝገብር መንፈስ ከም ዝህቦ ፈሊጥ ይሆም ይልዎ ጊዳውን ጅግና ስለዝኾነ ይኮነን ጅግና ዝገብር መንፈስ ሃሌሉያ ለማ አንተ እግዚአብሔር ኣብዚ ዘመን እዚ ኸሞክ ገብረልናይ ኣብዚ ዓመት እዚ ኸሞክ ገብረልናይ ዝሓለፍናዮ ዘመናት ናይ ውጥቀት ዘመናትና ክንርኢ ዘይኮናስ ኣብ ናይ እግዚአብሔር ጸጋ ምውካል ክኸውን ኣብ ናይ እግዚአብሔር ሓይሊ ምውካል ክኸውን ሃሌሉያ ጸብለል ዘብል ንሱ እግዚአብሔር ስሙ ይባረክ ሃሌሉያ እግዚአብሔር ስሙ ዝተባረከ ይሁን ሃሌሉያ ናይ እግዚአብሔር ጸጋ ድማ ስለዚ ሓየልካ ስለዚ በርታዕካ ይመጽ ብኸመይ ዝመጽ ሃሌሉያ ክብርና አምላኽ ይሁን ብኸመይ ዝመጽና እግዚአብሔር ስሙ ዝተባረከ ይሁን እግዚአብሔር ስለዚ ፈተወይ ሃሌሉያ ኦ ሃሌሉያ እግዚአብሔር ጸጋኻ ክትለቅቕ ስለዚ ፈተኻ ሓይልኻ ክትለቅቕ ስለዚ ፈተኻ ተመስገን እግዚአብሔር አቦ በዚ ዘመን እዚ በዚ ዓመት እዚ እግዚአብሔር አቦ ንጽልለና أفتي ناتكا تصقع أتينا خنعي أفتي ناتكا تصقع أتينا خنصعر كنقح قويتا بيسوس كرسوس سم نصللنا تذهب كان تصقع تذهب كان حيلي تذهب كان جفتك جابر أبو حزنا يوقف كين بالله ما أنتي بشم يسوس منك أسقاس يكون قويتا بناتكا حيلي منك أسقاس يكون جابر أبو بناتكا حيلي ሃሌሉያ ሙሳ ይሁን ዘዓመት እዚ በጌታ በኢየሱስ ክርስቶስ ስም ጸብለን ምባል ይሁን ጎይታ በጌታ በኢየሱስ ክርስቶስ ስም አብ ነገራት ሁሉ አብ ኩነታት ሁሉ በኢየሱስ ክርስቶስ ስም ጸብለን ምባል ይሁን ጎይታ በትዛብካና ጸጋ ምግላጽ ይሁን ጎይታ በኢየሱስ ክርስቶስ ስም ሙሳኽ ይሁን በኢየሱስ ክርስቶስ ስም ምድያው ይሁን ጎይታ አብ ሁሉ ንገዝእ ክንከውን ብሽም ኢየሱስ ንጽልለና ጎይታ ሃሌሉያ ኮሙ ስለትገብር ተመስገን ንስኻ እሙኒ ኻሞ ጎይታ ንባርኸካ ኣለና ሃሌሉያ እግዚአብሔር ዝተመስገነ ይኹን ሓንሳብ ድማ ንስለት ዝመጸልና ቃል ክንጽሊና እግዚአብሔር ስሙ ይባር ሃሌሉያ ሕጊ ብሙሴ መጸ ይብለና ሓቅን ጸጋን ግን ብክርስቶስ መጸ ኣብቲ ክርስቶስ እዩ ዘሎ ጸጋ ኣብቲ ቃል እዩ ዘሎ ጸጋ ኣብኡ እዩ ዘሎ ሓይሊ ኣብኡ እዩ ዘሎ ጥበብ ኣብኡ እዩ ዘሎ እግዚአብሔር ስሙ ዝተባረኸ ይኹን እቲ በረኸት ኣብኡ ሎማዓንቲ ብሽም የሱስ ጎይታ ንጽልለና ሃሌሉያ ካብ ሰማይ ዝኾነ ቃልካ ክትለቀና ጎይታ ብኡ ድማ ምብርታዕ ክኸውን ምጽንናዕ ክኸውን ምሕያል ክኸውን ጎይታ በኢየሱስ ክርስቶስ ስም ይጽልለኹ ከም ዘለዎ እግዚአብሔር ኣቦ ኣብ ልብና ይእቶ ኣብ መንፈስና ይእቶ بحيلي يتو እግዚአብሔር አቦ በኢየሱስ ክርስቶስ ስለነሆም ሐወይ ይጽልልሁ እግዚአብሔር በመንፈስ ካህትቆጥ አጽሮ እግዚአብሔር አቦ በሽም ኢየሱስ ይጽልልሁ ኮሙ ድማ መንፈስ አምላክ ንጴጥሮስ መልኦ ከም ተጻሕፈ ምቁጽጻር ክኸውን ጎይታ ከምቲ ኣብ ልቡ ዘቀመጥካዮ ከምቲ ኣብ ምኽርኻ ጎይታ ፈለው ክኸውን በኢየሱስ ክርስቶስ ስም ጸለና እግዚአብሔር አቦ ናዓና ድማ ከምቲ ነቲ ጳውሎስ ዝብሎ ዝነበረት መታን ክሰምዕ ልብልያ ድኸፈትካ لما أنت بشيمس لبنا خد يتصل لكم التحقيق قالك قبل لبنا يأتو قويتهم مسلت تجبر تمسجن بشيمسوس آمين تباركوا نهم حوايب زغمتين أبقى أملاك نحل فينا كورن نجزي أبيريخون يسوع كريستوس قويتاي كميك أنيهم تيرا كنزا أكل سبت رايد زلنا كبر نجزي أبيريخون يسوع قويتاي أبي حاونا تسألي أوصلك على الأملاك أنا وش تستيلني اشتلي كنت على دسم بلاني كبر نجزي أبيريخون نجزي أبير قال نبى وش أنا نلبنا كتنكفو كم نجزي أبير قال لزاربو قال أملاك كاب كلته زعفو سيفي زبل حلوة نجزي أبير قال هاليلويا أمونجو حساب محلانا زفلي هاليلويا أمونجو أنجو عن حسنتن زفلي
ስለዚህ ሎሚ ከምኡ ፈሊው ቃሉ ኣብ ውሽጥና ከኣቱ ንጸሊ ቃሉ ሊኢኹ ኣሕወዮም ጽሑፍ እዩ ሃሌሉያ ቃሉ ሊኢኹ ኣሕወዮም ካብ ጎዳጉዶም ድማ ኣናከፎም ተባሂሉ ተጻሒፉ ሎሚ ቃልካ ይለኣኽ ሎሚ ቃልካ ኣብ ነፍሲ ወከፍና እግዚኣብሔር ኢየሱስ ክርስቶስ ስም ልብና ክትከፍት ንጸልይ ኣለና እግዚአብሔር ድማ ነቲ ጳውሎስ ዝዛረበው ቃል ንኸተስተውዕል ንልቢ ሊድያ ከፈቶ ተባሂሉ ከም ተጻሕፈ ንልብ ነፍሲ ወከፍና ሎሚ ትከፍት ንጸልይ ኣለና እግዚአብሔር ንስኻ ትዛረብ ኣምላኽ ኢኻ ካብ ዘበናት ንዘመናት ትዛረብ ጎይታ ከምቲ ቃልካ ዝብሎ እግዚአብሔር ቀደም ብነቢያቱ ብዙሕ ሳዕ ነቦታትና ተዛረቦም ኢሉ ሕጂ ግና በቲ ወራሱ ኩሉ ዝገበሮ ወዱ ገይሩ ይዛረበና ኣሎ ኢሉ ክብሪ ንእግዚአብሔር ሃሌሉያ ሃሌሉያ አቦ ኢየሱስ ስም ነመስግነካ ኣለና እግዚአብሔር ንስኻ ከም ቃልካ ስለ ዝኾንካ ንባረኸካ ኣለና ንነፍሲ ወከፍና ትዛረብ ኣምላኽ ስለ ዝኾንካ ነመስግነካ ኣለና እግዚአብሔር ንኸንቱ ድለዩኒ ዘይትብል ኣምላኽ ስለ ዝኾንካ ምእካብና ንስኻ ንኽትዛረብ ተዛሪብካ ድማኻ ኣብ ህይወትና ምኽዋን ትገብር ምክንዋን ትገብር ለውጢ ትገብር ኣምላኽ ኢኻ ንስኻ እግዚአብሔር ነቲ ትዛረቦ ዘበለ ትፍጽም ኣምላኽ ኢኻ ነመስግነካ ኣለና ጎይታ በኢየሱስ ክርስቶስ መንፈስካ ኣብ ማእከልና ይመላለስ እግዚአብሔር ቃልካ በኢየሱስ ክርስቶስ ብመንፈስካ ከተኽብሮ ንጸልይ ኣለና አቦ ብሽም ኢየሱስ ንዓይኒ ውሉድካ እውን ክትረዳእኒ ትዝረብ ዝግብኦ ጥራይ ክዛረብ ክትረዳእኒ በዛ ምሽት እዚኣ ይጸልይ ኣለኹ ስለ ኩሉ ክብሪ እግዚአብሔር በይኑ ንዓኻ ይኹን ስም ትፈትዎ ተፍቅሮ ወድኻ በኢየሱስ ስም አሜን ድንቅነ ከመይ ሰሙንኩም ቀኒሙ መጀመርታ ሰሙኒ ሓድሽ ዓመት ምሽ ኣነ ኸ ኣጋጣሚ ኮይኑ ስትን እሽተሓዊ ጊፍት ገይሩ ነዛ ሰዓት ይብኒ ለዝስ ምስናይ ቅሬታ ድምፀይ እንድሕር ኣብ መንጎ ክስታይ ገይረኩም ኣይተሓዝሉ ኢኹም ወይ ፊጥ ምባል ተብዚሐ ኣይተሓዝሉ ኢኹም ክብሪ ንእግዚአብሔር ይኹን ማይ ረስዐ ያለ ሶ ሎሚ ኣብ ውሽጠይ ዘሎ ቃል ኢንፋክት ዝሓለፈ ሓደ ወርሒ ኣብ ውሽጠይ ዝነበረ ቃል ብኡ ኢና ሎሚ ክንካፈል ክብሪ ንእግዚአብሔር ይኹን ቀዳማይ ቆሮንጦስ ምዕራፍ 7 ፍቕዲ 17 ክሳብ 24 እንደሎ ክምበገሰ ክንገብር ኢና ካብኡ ድማ ቀፂልና ክንርኢ ኢና ከምዚ ይብል ተቓል ብዝተረፈስ ነፍሲ ወከፍ ከምቲ እግዚአብሔር ዝዓደሎ ነፍሲ ወከፍ እውን ከምቲ ኣምላኽ ዝፀውዖ ኮይኑ ይመላለስ ንኹላተን ማሕበራት ከምኡ እየ ዝሰርዕ ዘለኹ ግዙር ክነሱ ተፀውዐ ደሎ ዘይግዙር ምዃኑ ኣይድለን ዘይግዙር ክነሱ ተፀውዐ ዶኸ ኣሎ ዶ ኣይገዘር ምሕላው ትእዛዛት ኣምላኽ እዩ ዝጠቅም እምበር ግዝረት ፍረ ይብሉ ዘይግዝረት እውን ፍረ ይብሉ ነፍሲ ወከፍ በተፀውዓሉ ፅውዓ ይንበር ባርያ ክነስኻ ዲኻ ተፀዊዕካ ኣይትጉሀ ሓራኽ ትወፅእ እንተኾነልካ ግና ከምኡ ግበር እቲ ባርያ ክነሱ ንእግዚአብሔር ዝፀውዖ ናይ እግዚአብሔር ውፁእ ሓራይ ከምኡውን እቲ ሓራ ክነሱ እተፀውዐ ባርያ ክርስቶስ እዩ ብዋጋ ተዓዲግኩም ኢኹም ባሮት ሰብኣይ ትኾኑ ሓዋተየ ነፍሲ ወከፍ በቲ ተፀውዖ ኣብ ቅድሚ ኣምላኽ ብኡ ይንበር ኢሉ ክብሪ ንእግዚአብሔር ይኹን ኢየሱስ ጎይታ እዩ ሶ ጳውሎስ ንኹለን ማሕበራት ካብ ድሰርዖ ዝነበረ ወይ ካብ ድዛረቦ ዝነበረ ቃል እዩ ዝቓል እዚ ነቶም ኣብ ኩለን ማሕበራት ዝነበሩ ልክዕ ከም ቆሮንጦስ ብዝተፈላለየ መንገዲ ነቲ እግዚአብሔር ዝሃቦም ፀጋሲ ይድርትዎ ነይሮም ይውስንዎ ነይሮም ንእግዚአብሔር ድፀውዓንስ ምናልባት ነጋዳይ ክኸውን ጥራይ እሞ ኣብ ቤተ ሰው ለሓደ ኮንትሪቢሽን ካ ይብሉን ነጋዳይ ዝኸውን ወይ ድማ ከዓ ንሓደ ካርፔንተር ዝኸውን ሲ ቦታ ይብሉን ኢሎም ዝሓስቡ ስለ ዝነበሩ መንጎኦም ነፍሲ ወከፍ ከምቲ ተፀውዖ ኮይኑ ሲ ይመላለስ ኢሉ ስለዚ እግዚአብሔር ሲ ንነፍሲ ወከፍ ኣብ ቤቱ ክፅውዕ እንከሎ ወይ ድማ ኣብ ክርስቶስ ኢየሱስ ዳግም ካብ ዝተወለድናሉ ህይወት ካብ ዝረኽብናሉ ግዜ ጀሚሩ ነፍሲ ወከፍ ፀጋ ተዋሂቦ እዩ ኳዳ ሓደ ጥራይ ዘይኮነስ ብዙሕ ዝዓይነቱ ፀጋ ክብሪ ንእግዚአብሔር ይኹን እቲ ፀጋ ግን እንታይ እዩ ብኸመይ ይጥቀመሉ እዩ ትፍልልኝ ስለዚ ናይ ኢድ ምስራሕ ወይ ድማ ሃንድስ ኦን ዝኾነ ኣሰራርሓ ካርፔንተሪ ዲ ዋትኤቨር ብቕዓት ስለ ዝሃቦ ፀጋ ስለ ዝሃቦ ኣብ ቤት እግዚአብሔር መፅኡ ንዕኡስ ኣይጥቀመሉን ማለት ኣይኮነን ንዕኡ መፅኡ ኣብ ቤት እግዚአብሔር ክጥቀመሉ ክእል እዩ በቲ ሓደ ካልእ ወገን ከዓ እግዚአብሔር ብካልእ መንገዲ ኣብ ቤቱ ክዓየሉ ዝኽእል መንገዲ ድማ ከዓ ነቲ ሰብ ፀጋ ሂብዎ ክኸውን ስለ ዝኽእል ክፈልጥ ክደሊ ጥራይ ዘሎ እግዚአብሔር ሲ ክቡር ዕንቁ ክቡር ኣቕሓሳ ውሽጥና ቀሚጡ ክብርና ኣምላኽ
ምድላይ ግን ናተይ ናትኩም እንተራይ ኢየሱስ ጎይታ ስለዚህ ጳውሎስ ነቶም ህዝቢ ነቶም አመንቲ ወይ ድማ ነቶም ምእመን ዘዘክሮም ዝነበረ ነገር እንተሃልዩ እዚ ከምቲ ድጸውዕ ሕጂ እግዚአብሔር ከምቲ ድጸውዓና ኮይና ክንመላለስ ተኮይና ግን ክንፈልጦም ዝግባአና ነገራት አለ ንዕኦም ኢና ሎሚ ንሽተለይ ክንሪኦም ዝደለኹ ነገር ስለዚህ እግዚአብሔር ጸጋ ዝህብ አምላኽ ኢልና ኢና ዝጸውዕ አምላኽ ጸጋ ዝህብ አምላኽ ትጸግኡ ድማ ካስተፈላለየ ክኸውን ይኽእል እዩ ዝግለጸሉ መንገዲ ግን ትጸጋና እግዚአብሔር ኣብ ውሽጥና ዘቀመጦ ክሰርሕ እንድሕር ኮይኑ ሓደ ቀዳማይ ክንገብሮ ዝግባአና ነገር ርእስኻ ምፍላጥ ዝበሃል ነገር ርእስናሲ ክንፈልጥ ኣለና ቅድመት እግዚአብሔር ዝሃበና ጸጋ እቲ እግዚአብሔር ዝሃበና በረኸት ክነውጽኦ ምጅማርና ስለዚህ ርእስና ከምንታይ ኢና ንፈልጥ እሺ ብዙሕ ግዜ ካብ እንዛረበሉ ካብ እንመሃረሉ ነገር እንተሃልዩ ርእስና ዝተፈላለዩ ሰልፍ ሄልፕ ድኾኑ ወይ ከዓ ተወሰኽቲ ዝኾነ መጽሓፍቲ ብምንባብ ወይ ከዓ ብፍልስፍና ገለ ይኮና ርእስና ንፈልጥ ምሽ ናይ እግዚአብሔር ቃል ንጹህ ዝኾነ ናይ እግዚአብሔር ቃል ርእስና ክንፈልጠሉ ንኽእል ቃል ይተዋሂብና ስለዚህ ተቀዳማይ ርእስና ንፈልጠሉ መንገዲ ብናይ እግዚአብሔር ቃልን ብጸሎትን ሕጂ ቤዚክ መስል ነገር ክኸውን ይኽእል ምሽ ኩሉ ግዜ ስለዝተነገረና በቃ እንታይ እዩ ቃል አምላኽ ካልእ ነገር ብሕልፊ ኣብ ዘለናዮ ዘመን ምሽ በብዙሕ መንገዲ ቃል እግዚአብሔር ዝጉሰየሉ ግዜ ዝመስል ምሽ ኖ ይሄ በቃ ዝዳ ፈልጦ እንዴ ካልእ ነገር ተሊካ ምጽእ ሕጂ ሓድሽ ነገር ኣይኮነን እዚ ነገር እዚ ምሽ ወላ ንጳውሎስ ኣብ ዘበኑ ናብ ኣቴንስ ክኸይድ ከሎስ ከምኡ እዮም ኢሎም ዛዕባ ኢየሱስ ክነገሮም እንከሎ እንታይ እዩ እዚ ዓጃው ሃለውለው ዝብል ዘሎ ሕልፊ ግሪኻውያንሲ ሓድሽ ነገር እንተዘይኮይኑ ንኽሰምዑ ንኻልእ ግዜ ኣይነበሮም ኢሉ ዝብል ጥራሕ እዚ ፈላስፋታት ስለዝኾኑ ሓደሽቲ ፈጠራታት ሓደሽቲ ኢኖቬሽን ሓደሽቲ አይዲያ ከምኡ እዮም ዝፈጥሩ እቲ ዝጸንሐ ነገር እንድሕር ሃልዩሲ ኣየደንቖም ስለዚ ብኸምኦም ኣይኮንና ንሕና ግን እንፈልጦ እንታይ ደኣ ነቲ ናይ እግዚኣብሔር ቃል ኣብ ጸጽባሕ ያዕቆብ ከምኡ ኢሉ ምሽ እቲ ናይ እግዚኣብሔር ቃል ልክዕ ከም መስትያት እዩ ኢሉና ስለዚ መስትያት እንታይ ክትሪኢ ከለኻ ናብ መስትያት ምሽ ኤዲት ኣይገብረካን ታዘለኻያ ፒክቸር ታዘለኻያ ቃወማ አንዊሑ ዘርኢ መስትያት መቸም የለን ገለ ፍሉይ እዚ ናይ ክስታያት ሚረር ድገብር ገለ ተደይ ኮይኑ ማለት እዩ ተዘይኮይኑ እቲ ሓቂ መስትያት ትልክዕ መልክዕና ትዘለና ጉድለታት ክነስተኻኸሎ ዝግባአና እዩ ዘርእየና ስለዚ ናይ እግዚኣብሔር ቃል ድማ ከዓ ልክዕ ከምኡ እዩ بمتن جزيز وصلنا قطري بمتن زنببنا قطري بمتن زستنتنا قطري انتاي قلت علني انتاي نجرئ كتفو كنقلو زقباني انتاي كتكل ويكتكلف قدلو زقباني نافلتن عينا نخي حجي ناجزي أبيهر قال كنا نبب كنتسألن جزين وصل نحركه هنا خجرمكم نخالو اتصابات كنا نقف جزي يبلنا بفتهم يبلنا مخنياتو أيود أنا أتقل تو بيزي هذا جزء أبي وتنا نخالوت كنا نقف ويدما نايكالوت قلتات كرائنا زوعل ندحر كوينو نرأسنا كنت أكنا بلا نرأسنا خنا ذكرها مع قداسي أبناء قال جزيسي كم يعلق مالتي أبناء تصلوت جزيسي كم يعلق أنا نرأسيكم يزري نجزي أبير قال كهم سلام ذكرنا لازم بمتى نجزي أبير قال نما نم خالق حشيكم كونوا كخازن بو نما نم خالق تعموا كحقوا سيكم مش أبز مونيتر قليبنا كده ويدما فولي باهنا بلو سيبنا تباه كبل زقبو تأزيو باه أنا حقو زقبو حدا قويتا يدلنا نعو قنا كل زي باه مبالسي هيوتنا بك نا هيوت أقل قلوتنا سلازا حدا سب رأسو خفلت قلو زخل من قدي ننايك زي أبيهر قال نتتخل نسوه زخونا قال بزي مقرات كم ببون كنري نتزنببو دمخا أنبيبو كم استقبر لكم كم استخدر لكم قال زبل تراي زي كونا كتسأل دمخا أي قبال مخنياتو نايك زي أبيهر قال نسألوتن زي فلالا نقر قويتاكم إيلومش سالا تستنقركم قال إيلوم أبي يوحنس معرف 15 فقد سلسة درو دايلو نصوحاتيو سالا من تاي سالا تصولتكم ديلو سالا مقلقالكم ديلو سالا مشبشابكم أيكون سالا تستنقركم قال درو نصوحاتيو ديلو سلازي نايك زي أبيهر قال سي بزي مقرات زنصه كبرنا أملاك زقرم دمخا نايك زي أبيهر قال زنصه منصح تهاير كواليتي بك مانم ازسي عينصهن مش نابنت اب لاوندري قالنا حصب كلناس احصيبنا مسوص انايس كومنت خنبوم نخل نخونش ايتحغوسكون ازسي ايصرينا لو كمز بارتس خمز ايصرينا لو خنبل نخل نخون نساتهم ግን ቶምኮም ኢልና ኮመንት ነህቦም ከማንሲ ፍሉጥ ነገር ይምሽ ስታንዳርዶም ሲ ጽቦ አይኮነናል ማለት ተዲ ኮይኖም ቶም ሃየር ክላስ ደኾኑ ደሐጽቡ ታይም ደገብሩ ብዝተኻሎም መጠን
ሓፀብዎ ነገር ኣበር ከም ዘይብሉ ተጠንቂቆም ካስተመሮም ሉዝ እንትን ከይገብሩ ብጽፉፍ እዮም ዝሰርሑ ምክንያቱ ንስኻ መፂኻ ኮመንት ክሳዕ ትህቦም እንድሕር እቲ ነገር እቲ ዘይተሰርሐ እንድሕር ኮይኑ ነቲ ናይቲ ካምፓኒ ነቲ ናይቲ ትካል ሽም ይዘውርድ ዘሎ ስለዚ ነቲ ዳሃብካዮም ነገር ብጽፉፍ ከም ዝሰርሕዎ እዮም ዘረጋግፁ ክብርን እግዚአብሔር ስለዚ ናይ እግዚአብሔር ቃል ድማ ከዓ ንዓና ካብኡ ንላዕሊ ዘንጻሃና ኳሊፋይ ዝገብሮ ድማ ከዓ ናይ እግዚአብሔር በዓል ትብቃዓት መዛነሲ ካልኦት ሰባት ኣይኮኑን ካልኦት ኢንስቲትዩት ኣይኮኑን ካልኦት ማሕበራት ኣይኮኑን እቲ ዓቃኒ ናይ ምንጻሃና ተዓቃኒ ናይ ምስትኽኻልና እግዚአብሔር በዓል ክብርን ኣምላኽ ይኹን ስለዚ ናይ እግዚአብሔር ቃል ብዘንበብናዮን ብዘጽናዕናዮን ቁጽሪ ነቲ ናይ እግዚአብሔር ኣብ ውሽጥና ዝቐመጦ ክንፈልጥ ክንርዳእ ወይ ድማ ርእስና ከዓ ብዓብዩ ክንፈልጥ ድማ ይገብርና ስለዚ ርእስኻ ኣብ ምፍላጥ ሲ ሓደ እንታይ ምዃንካ ወይ ድማ ከዓ እንታይ ዓይነት ማንነት እዩ ዘለካ ሓደ ግዜ ርእስናስ የሽካዓና ይምሽ ቅንዕ ዘለኹ ወይ ትኽክል ዘለኹ ወይ ኣነ መንፈሳዊ እቲ እግዚአብሔር ነዊሕ ዓመታት ገይረ መዛሙርቲ ኩለን ፈልጠኒ ካብ ቀደም ጀሚሩ ክሳብ ሕጂ ገሊልና ንርእስና ብብዙሕ መንገዲ ከይተረዳእና ንታለሎ ነገር ኣለ ግን ናይ እግዚአብሔር ቃል ተዘሐጉሰካ ነገር ንሓደ ኣብ ቤት እግዚአብሔር ዝተወለደ ዝበሃልን ንሓደ ሓድሽ ኣማን ዝበሃልን ሓደ ገይሩ ትሪት ዝገበር ቃል ምሽ ኣብ ናይ እግዚአብሔር ቃል ከምኡ አንቢብኩም ትፈልጡ ዲኹም ሲኔሪዩ እስቶ ይተንክፎ እስቶ ከዓ ሓድሽ ኣቀባጥሩሉ ገለገለ ዝብል የለን ንነፍሲ ወከፍ ከመይ ገይሩ ናይ ዘለኣለም ህይወቱ ዓቂቡ እቲ ዝተዋሃቦ ጉያ ወዲኡ ክኸይድ ከም ዘለዎ ኣኽሊል ዘለዎ ህይወት ከመይ ገይሩ ክነብር ዝኽእል ኣኽሊል ዘለዎ ኣገልግሎት ከመይ ገይሩ ከገልግል ዝኽእል ደኣዩ ዝምህርን ዘሰልጥን እንዳኣምበር ንማንም በቲ ዘለዎ ነገር ፍሉይ ትሪትመንት ዝገብር ቃል ኣይኮነ ስለዚ እዚ ናይ እግዚአብሔር ቃል ተዘለናዮ ማንነት ሲ ክንፈልጥ እዩ ዝገብረና ስለዚ እንታይ እዩ ደለና ትጉለታት ብክርስቶስ ዝኾናዮ እንታይ ወይ ካበኢና መፂና ኣበኢና ከዘለና ኣበኢኸ ክንከይ እግዚአብሔር ዝጽበየና ዘሎ እዚኦም ሰለስተ ነገራት ኣብ እግዚአብሔር ቃልን ብጸሎትን ኢና ክንፈልጦም ንኽእል እዚኦም ብዛዕበይዎ ቁጽሪ ኢና ድማ ከዓ ሽዑ ንርእስናስ ክንፈልጦም ንኽእል ስለዚ ኣብ ርእስኻ ዘለካ ወይ ድማ ከዓ ርእስና ክድብል ከላስ እንታይ እዩ እቲ እግዚአብሔር ኣብ ኣና ዘቐመጦ ነገርስ ናብ ምፍላጥ ክንመጽእ ይገብረና ማለት ሰብ ንርእሱ እንድሕር ደይፈሊጡ ኣሚን ንእግዚአብሔር ተደይፈሊጡ ንርእሱ ክፈልጥ ኣይክእልን ምክንያቱ ሰብ ብገዛእ ርእሱ ሲ ክነብር ዝኽእል ፍጡር ስለ ዝኾነ ህይወት ኣብኡ ነበረት ምሽ እታ ህይወት ድማ ከዓ ብርሃን ሰብ ነበረት ስለዚ ህይወት ካብ ጎይታ እንድሕር ረኺብና ኮይና ነገራትና ብምሉኡ ሪስታርት ዝኾነሉ ነገራትና ኩሉ ዝጅምረሉ ካብ እግዚአብሔር ሶርስናትናስ እግዚአብሔር ስድራና ይኮኑን ዓሌትና ይኮኑን ወይ ገለ ሃገር ኣይኮነት ክብርና ኣምላኽ ይኹን ኣነ በዚ ብጣዕሚ ደስ ድብለኒ ካብ ሰባት ተወሊድና ክንከውን ንኽእል ኢና ካብ ገለ ሃገር መፂና ክንከውን ንኽእል ኢና ነገር ግን እሱ ይኮነ እንት ማንነትና እሱ ይኮነ እንት ምንጭ ሶርስ ኣለና ክብርን እግዚአብሔር ይኹን ተጽባሕ ዝሕድሰና ዝመልኣና ምንጪ ኣለና ክብርን ኣምላኽ ይኹን ስለዚ ኩሉ ግዜ ከምኡ ብምግባር ርእስና ክንፈልጥ ይገብረና ስለዚ ርእሶም ዝፈለጡ ድማ ከዓ ከም በዓል ዳዊት ወይ ድማ ከዓ ከም በዓል ሐዋርያ ጴጥሮስ ከም በዓል ሙሴ ነቲ እግዚአብሔር ዝጸውዖም ነገር ቅድሚ ምግባሮም ርእሶም የንፈሊጦም ትዘለዎም ጽቡቕ ነገር የንፈሊጦም ትዘለዎም ጻውዒት የንፈሊጦም ትዘለዎም ድኻም ፈሊጦም ትዘለዎም ብርቱዕ ጎንኻ ፈሊጦም ክብርን እግዚአብሔር ይኹን ካብኡ ብምቕጻል ድሕሪ ርእስኻ ምፍላጥ ርእስኻ ምቕባል ዝብል ነገር ኢና ኣሎ ስለዚ ሓደ ሰብ ርእሱ ብክርስቶስ ዝኾኖ እንድሕር ፈሊጡ ካብ ምንታይ ከም ዝወፀ ናበይ ከዓ ከም ዝመፀ መን ምዃኑ ብክርስቶስ ከዓ እንድሕር ፈሊጡ ርእሱ ክቕበል እዩ ዘለዎ እዚ ሓሳብ እዚ ኣብቲ ክፍሊ እቲ ጳውሎስ ክዛረቦም ከሎ ግዙር ክነሱ እተጸውዐ ዶ ኣሎ ዘይግዙር ምዃኑ ኣይደለም ዘይግዙር ክነሱ ተጸውዐኸ ኣሎ ዶ ኣይገዘር ምሕላው ትእዛዛት ኣምላኽ እዩ ዝጠቅም እምበር ግዝረት ፍረ ይብሉ ዘይግዝረት እውን ፍረ ይብሉ ኢሉ ክብርን እግዚአብሔር ይኹን ሓደ ሰብ ርእሱ ክቕበል እንድሕር ኮይኑ እቲ ከመይ ኢሉ ኣብ ምንታይ ኩነታት ከሎ እግዚአብሔር ፀዊዕዎስ ክፈልጥ ኣለዎ ኣብ ምንታይ ኩነታት ከም ዘሎ እንድሕር ፈሊጡ ወይ ድማ ኣብ ምንታይ ኩነታት እንከሎ እግዚአብሔር ከም ዝፀውዕ እንድሕር ፈሊጡ ንርእሱ ክቕበል ኣይሽግሮን
ምክንያቱ ከም ተጸውዖ ኮይኑ ስለዘይ ይመላለስ እግዚአብሔር ነገራት ህይወት አተሐሳስባ ኩሉ ናብራ ዝቀየር አምላኽ ምዃኑ በቃ ትራንስፎርሜሽን አብ ህይወቱ ክመጽእ እንከሎሲ እቲ ሰብ ነቲ ዝመጽእ አብ ህይወቱ ነቲ ዝኾነ ትራንስፎርሜሽን አብ ህይወቱ ናብ ምቕባል ክመጽእ ዘለዎ ሰብ ድማ ከዓ ከምቲ እግዚአብሔር ዝሪኦ ገይሩ ንርእሱ ክርኢ ከሎ እዩ ንርእሱ ክቕበላ ዝኽእል ከደግመይ ሰብ ከምቲ እግዚአብሔር ንርእሱ ዝሪኣ ገይሩ ክሪኣ ከሎ እዩ ሰብ ንርእሱ ክቕበል ዝኽእል ስለዚ እዚ ድማ ከዓ ከምቲ መጀመርታ ተዛረብናዮ ርእስና ምፍላጥ በአምላኽ ወይ ድማ ካብ አምላኽ ዝኾነ ርእስኻ ምፍላጥ ምስ ጀመርና ኢና ርእስና ክንቅበል ንኽእል ተደይ ኮይኑ ካብ መሬት ተበጊሱ ሰብ ርእሱ ክቕበል ኣይክእልን ንምንታይ ከም ዝድብል ዘለኹ ብዙሕ ግዜ ሰብ ብጎይታ ድሒኑ ክነሱ እቲ ዝኾነ ፈሊጡ ክነሱ ነገር ግን ርእሱሲ ኣይቅበልን በቃ ክቃለስ በቃ ዘመኑ ይሓልፍ በቃ ዲና ይገብር ንርእሱ እዚ ካብ ተፈላለየ መንገዲ ካብ ዝዓበናሉ ሕብረተሰብ ካብ ዝነበርናዮ ስፍራ ወይ ድማ ካታ ሞተት ዓለም ክንመጽእ ከለና ሒዝናዮም ዝመጸና ነገራት እዮም ክኾኑ ዝኽእሉ مش ብዙሕ ግዜ ክንዓብን ከለና ኣክንድነታ ኣብ ውሽጥና ዘሎ ጽቡቕ ነገር ተራእዩ ክንዓቢ ዝድለ ንኻልእ ሰብ እንዳተራእየ ኢና ዝንገረና ነይሩ ኣታሕማ ከም ክስቶ ግዳዴ ትኾን ኣታሕማ ከም ክስቶ ዳይ ግዳዴ ትኾን ሪኻያ ንሱ ካድምኡ ክጸፍፍ ስኻ ግን ኩሉ ግዜ ኣርሲሕካ ትመጽእ ሪኻያ ሳ ትምህርታ ክትነፍዕ መዓት ስኻ ግን ከም ኣሪት ትኾኒ ሕጂ እዚ ኢሜጅ እዚ ነቲ እግዚአብሔር ዝፈጠሮ ትክክለኛ ኢሜጅ ይደጥፍእ ኣብ እግዚአብሔር ቃል ሰኹም ይተጻሓፈን ኣይተጻ በምንም ተአምር ኣይተነገረና እግዚአብሔር ነቶም እሱ ዝደልዮም ሪኡ ይድጽውዕ ኣብ ዳዊት ዝረአዮ ነገር እሰይ ዘይረአዮ ሪኡ እግዚአብሔር ኣነ ዱ እግዚአብሔር ባህደ ብለና ሓዳት ትውዛ مش እግዚአብሔር ሰባት ክሪእዎ ዘይከኣሉ ተመራመርቲ ክሪእዎ ዘይከኣሉ ስድራኻ ክሪእዎ ዘይከኣሉ ዓልተቤትካ ክሪእዎ ዘይከኣለ ተሓፍተኻ ኣዲኻ whatever ክሪኦ ዘይከኣለ ነገር እዩ እግዚአብሔር ኣብ ህይወትና ዝሪ ክብርን አምላኽ ይኹን ስለዚህ እቲ ዝረአየልና ነገር ከዓ ከመይ ክወጽእ ወይ ድማ ከዓ ከመይ ንኽብሩ ክትቀመሉ ከም ዝኽእል እግዚአብሔር ስለዝፈልጥ እዩ ኢና ናብ እግዚአብሔር መጀመርታሲ ስቲክ ብምግባር ናብኡ ብምጥባቕ ነቲ ሶርስ ብምድላይ ንፍለጦ ንብለልና ክብርን አምላኽ እትኒ እግዚአብሔር ኣብ ውሽጥና ዘቐመጦ ርእስና ወይ ድማ ኣባና ዘቐመጦ ነገር እንድሕር ክንቅበል ዘይንኽእል ኮይና ግን እቲ እግዚአብሔር ኣብ ነፍስ ወከፍ ሰብ ዘቐመጦ እቲ እግዚአብሔር ዲዛይን ዝገበሮ ኣብ ፍጥረቱሲ ኣይንቅበሎና ኣለና ወይ ድማ ኻ ንኽሰርሕሲ ኣይነፍቅድን ኣለና ማለት እዩ ኢየሱስ ጎይታ እግዚአብሔር ግን ንነፍስ ወከፍ ዝፈጠሮ ፍጥረት ናቱ ፐርፐዝ ናቱ ዕላማ ሰሪሑ ይፈጥሩ ክብርን እግዚአብሔር ይኹን ስለዚህ ገዛ ርእሱ ዝፈለጠን ገዛ ርእሱ ዝተቀበለን ንኻልኦት ገዛ ርእሶም ክፈልጡን ክቀበሉን ይገብር ስለዚህ ገዛ ርእስና ምቕባል ሓደ ዓበ ነገር ዝገብሮ እግዚአብሔር ኣብ ህይወትና ዘቐመጦ ከምቲ ዝግባእ ክወጽእ ይገብር ሓደ ካልኣይ ድማ ከዓ ንኻልኦት ገዛ ርእሶም ክቀበሉን ነቲ ውሽጦም ዘቐመጦ እግዚአብሔር ድማ ከዓ ክቀበሉን ከውጽኡን ይዝገብሩ ኩሉ ግዜ ንርእሱ ዘይቅበል ሰብ ንኻልኦት በቃ አግሬሲቭ ይደኹ በቃ ንኻልኦት ኣብቲ ዘለዎ አገልግሎት ምቹኣት ኮይኖም ከምቲ ዝግባእ እናጎይዩ ንኻዓዩ ኣይገብሮም ምክንያቱ ንርእሱ ኣይቅበላን ንርእሱ በቲ እግዚአብሔር ዝጸውዖ ጻውዒት ሕጉስ ኣይኮነ ዕጉብ ኣይኮነ ኣይቅበሎን ኢየሱስ ጎይታ እግዚአብሔር ቃል ጳውሎስ ንጢሞቴዎስ ከም ኢልዎ እግዚአብሔር ከም ድላዩ ንገሊኡ ኣቕሓ ኸብሪ ገሊኡ ከዓ ኣቕሓ ውርደት ኢሉ ንውርደት ስለዝመደበ እግዚአብሔር ነው ኣይኮነ እግዚአብሔር ዘበሎ ነገር ነቲ ዝጸውዖ ነቲ ዝፈጠሮ ፍጡር ንሱ ከም ዝደልዮ ንኽብሩ ክጥቀመሉ ዝደለ አምላኽ ክብርን እግዚአብሔር ይኹን እዚ ድማ ይኻዩ እቲ ናቱ ምኽባር እዩ ናትና ዓወት ናትና ፍጻሜ ዝባል ንዳዊት እኮ ካብ ካልኦት ነገስታት ፍልይ ዘበሎ ነገር ታ መንገዱ ከይተረፈት ታ ንግስንኡ ከይተረፈትሲ ዳዊት ክንደይ ዘመናት ሓሊፉ ኣማኢት ዓመታት ኣሻሓት ሓሊፉሲ መንገዲ ዳዊት እንዳተባሃለት ግን ነገስታት ብሙሉኦምሲ ናይ ዳዊት መንገዲ መዐቀኒ ኮይና ነቲ ዘገልገልዎ ኣብ ዘበን ህይወቶም ናይ ዳዊት ህይወት መዐቀኒ ኮይኑ ክስቶ ንጉስ ግና ብመንገዲ ዳዊት ከይዱ ክስቶ ንጉስ ግና ብመንገዲ የሮብዓም ወዲ ናባጥ ከይዱ ሶ ናይ የሮብዓም ንእግዚአብሔር ዘይኽበር ካብ እግዚአብሔር ዝዓለወ ማንነት ስለ ዝነበሮ እቶም ካብ እግዚአብሔር ዝዓለዉ ካልእ ከምኡ ማንነት ከም ዘለዎም ታይትል ተዋሂቡ መንገዲ ተዋሂቡ
ኢየሱስ ጎይታ ንሕና ግና ነቲ ዝተቀበልናዮ ኣብ ውሽጥና ነቲ ማንነትና ብክርስቶስ ዝተዋሃበና ነገር እቲ ብክርስቶስ ዝተዋሃበና ጸጋ ክንቀበሎ ከለና ንኻልኦት ድማ ከዓ ንኸማርሩ ዘይኮኑ ንእግዚአብሔር ንኸመስግኑ ንኻልኦት ድማ ከዓ ብምቕባሎም ንርእሶም ንበረኸት ንኽኾኑ ምኽንያት ኢና ንኾኑ ምህላውና እንድሕር ዲፈረንስ ደይመጽእ ኮይኑ ምህላውና ንኻልኦት ርእሶም ክቐበሉ ዘይገበር እንድሕር ኮይኑ ርእስና ክንፍትሽ ኣለና ተገዲደ ድመጽእ ደለኹ ናይ ብሓቂ ብጎይታ ኮይነሲ ነቲ ብጎይታ ምዃነሲ የፍቅሮ ኣለኹ ድሕር ደፍቅሮ ኮይነስ መን እያ ክብሪ ንእግዚአብሔር ይኹን እዚ ካልእ ጳውሎስ ሓደ ካብቶም በዚ ነገር እዚ ውፅኢታዊ ዝኾነ ኮይኑ ረኺብዮ ንዓይ ኣብ ጽሑፋቱ ብዙሕ ግዜ 14 መልእኽቲ ጽሒፍ ይብሉ ምስ ዕብራውያን ሓዊሶም ኣካታዒት ስለ ዝኾነት ግን ብ13 እውን ተሰማሚዕና ወላ ሓደ ፀገም ንባል ይብሉ ነተን 13 መልእኽቲ ካብ ዝፀሓፈ ጳውሎስ ኣብ ኣገልግሎቱን ኣብ ጻውዒቱን ኣዝዩ ርግፀኛ ዝነበረ ሰብ እዩ ምሽ ክጽዋዕ እንከሎ መጀመርታ ነቶም ሃዋርያት ወይ ድማ ነቶም ነቶም ደቀ መዛሙርቲ ዘሳድድ ዝነበረ ምዃኑ ብምልኦም ቶም ደቀ መዛሙርቲ ዝፈልጡ ስለ ዝነበሩ ነዚ ሰቢሩ ኣብ ማእከሎም ከኣቱ ኣይከኣለን እዩ ስለዚ ከም ታሪክ ቤተ ክርስቲያን ከም ዝነገረና ንኣሳት 2 ዓመት ኣቢሉ ካብኦም ርሒቑ ናብ ዓዲ ዓረብ ገጹ ከም ዝኸደ ናይ ቤተ ክርስቲያን ታሪክ ወይ ድማ ካብ ጽሑፋት ይነግሩ ስለዚ ድሕሪ ከምኡ ምዃኑ ግና ባርናባስ ዝድበሃል ወደ መዝሙር ነቲ ኣብ አንጾኪያ ዝኾነ ምድሓን ናይ ሓደሽቲ ነፍሳት ምስራኤ ጳውሎስ ከም ዘድልዮም ተረዲእዎ ወይ ድማ ከዓ ዝምህሮም ሰብ ከም ዘድልዮም ተረዲእዎ ንጳውሎስ ፀዊዕ ናብኦም ኣምፂዎ ኢሉ ክብሪ ንእግዚአብሔር ይኹን ከም ባርናባስ ዝዓይነቶም ሰባት ኣብ ቤተ እግዚአብሔር ክበዝሑልና ብጣዕሚ እዩ ዝደሊ ብጣዕሚ እዩ ጸሎት ምክንያቱ ናይ ሰብ ፖቴንሻል ዝርዩ ሪኦም ብሩኻት ካብ እግዚአብሔር ዝኾነ ይዕንቲ ዘለዎ መንፈሳዊ ይዕንቱ ዝተኸፍተ መንፈሳዊ ምርድኡ ዝተኸፍተ ኣተሓሳስቡ ዝተኸፍተ ሰብ ተዘይኮይኑ ኣብ ሰብ ዘሎ ፖቴንሻል ክርኢ ዝኽእል ሰብ የለ ካብ ኣምላኽ ዝኾነ ሰብ ናይ እግዚአብሔር ሓሳብ ዝርዳእ ብናይ እግዚአብሔር ቃልን ኣተሓሳስባን ትራንስፎርም ዝኾነ ሰብ ግና ኣብ ሰብ እንታይ ጽቡቕ ፖቴንሻል ኣለዎ ክልል ይኽእል ስለዚ ባርናባስ ከምኡ ዓይነት ጊፍትድ ሰብ እዩ ነይሩ ነቲ ዝነበሮ ምስዳድ ባዮግራፊ ናይ ታሪክ ናይ ጳውሎስ እኮ ዝፈልጥ ሰብ ምሽ ናይ ጳውሎስ ኩሉ ዝነበሮ ኣካይዳ ዝፈልጥ ሰብ እዩ ነይሩ ምክንያቱ ባርናባስ ካብቶም ቀዳሞት ሰዓብቲ ስለ ዝኾነ ግን ነቲ ኣብ አንጾኪያ ዝኾነ ምድሓን ናይቶም ሰባት ትእንኩ ክጠቅም ዝኽእል ብቕዓት ዘለዎ ከገልግል ዝኽእል ጳውሎስ ምዃኑ ስለ ዝተረድአ ንጳውሎስ ኣምፂኡ ኣብ መንጎ እትዩ ስለዚ ጳውሎስ ኣብ መንጎኦም ከኣቱ ከሎ ነቲ ናይ እግዚአብሔር ቃል ክምህሮም ከረድኦም ምን ከሎ ንነዊሕ ዓመታት ቀፂሉ ኣብ ገላትያ ብሕልፊ ንረኽቦ ኢና ትቓል ምስቲ ዘለና ግዜ ብዙሕ ንኸይወስድ ገሊኡ ድሓ ክስታይል ብሎ ኣለኹ ናብኦም ዝመፀሉ ወይ ድማ ከዓ ምግልጋሎን ኣብ ዝጀመረሉ ኣገልጊሉ ድሕሪ ክንደይ ዓመታት I think ኣስታት 14 ዓመት ናብቶም ዓንዲ ናይቲ ማሕበር ወይ ድማ ከዓ ምሱላት ዓንዲ ኢልዎ ናብኦም ከይደስ ነቲ ዝምህሮ ዘለኹ ቅንዕ ኣይኮነን ድዩ ወላስ ቅንዕ ምእንቲ ከመዛዝኖ ምእንቲ ከረኣዮ ናብ በዓል ጴጥሮስ ናብ በዓል ያዕቆብ ናብቶም ሽማግለ ማሕበራት ናይታ መጀመርታ ቤተ ክርስቲያን ከይዱ ስለዚ እዚ ናይ ጳውሎስ ዝነበሮ ሳብሚሽን እዩ ዘርኢ ዳ እምበር በቲ ዘገልግሎ ዝነበረ ኣገልግሎት ሕቶ ስለ ዝነበረ ኣይኮነን ወይ ድማ ከዓ ንርእሱ ስለ ዘይፈልጥ ኣይኮነን ከገልግል እንከሎ እቲ ናይ እግዚአብሔር ቃል ብዝግባእ እና ከፈተ እና ቀልዐ ዝምህር ዝነበረ ስለዚ ናይ ጳውሎስ ሓደ ካብቲ ኤግዛምፕል ንገብሮ ናይ ርእሱ ምቕባሉ ነቲ እግዚአብሔር ኣብ ውሽጡ ዝቐመጦ ቃል ነቲ ኣብ ውሽጡ ዝነበረ ቅንዓት ናይ ማሕበር ክሳዕ ነቶም ቅዱሳን ብጎይታ ዝነበሩ ወይ ድማ ከዓ ዝሃድኖ ዘሳጉጎም ክሳዕ ዝገብሮ ቅንዓት ነይሩ እዚ ቅንዓት እዚ ብትብዓት እግዚአብሔር ኣብ ውሽጡ ከም ዘቐመጠሉ ተረዲኡ ነቶም ብክርስቶስ ኢየሱስ ዳግም ዝተወለዱ ሓደሽቲ ነፍሳት ክምህሮም ኣብቲ ዝነበረዎ ስፍራ ከይዱ ምህሮም ነይሩ እዚ ድማ ከዓ ጥራይ ኣይኮነን ርእሱ ዝተቐበለ ሰብሲ ንኻልኦት ርእሶም ክቕበሉን ርእሶም ክፈልጡን ወይ ድማ ከዓ ርእሶም ክቕበሉን ንኻልኦት ድማ ከዓ ክረብሑ ይገብርዎ ኢልና ተዛሪብና ነርና ኣብ ርእስኻ ምቕባል ፓርቲ ምሽ ስለዚ ርእስኻ እንድሕር ተቐቢልካ ጳውሎስ ርእሱ ከም ዝተቐበለ እንድሕር ርኢናዮ ርእሱ ምቕባሉ ጥራይ ደካ ድማ ከዓ ዘይኮነ ንጢሞቴዎስ ማንነቱ ክፈልጥ ርእሱ ክቕበል ገይሩ እንችሎ ስለዚ ንጢሞቴዎስ እንታይ ኢልዎ እታ ኣባኻ ዘላ ጸጋ
እሽሻይ ትበላ ካብ ዕላል ኣንስቲ ረሓብ ነታ ንእስነትካ ግና ሓደ እኳ ኣይንዓቅ ክብርን እግዚአብሔር ይኹን እሽ ቲኔጀር ኣብ ዝነበረሉ ጢሞቴዎስ በብዙሕ መንገዲ ቲኔጀር ክነሱ ግን ኣዝዮም ብዙሓትን ዓበይትን ዝተፈላለየ ተመክሮ ዘለዎም ጉባኤ ሓደራ ተዋሂቡ እዩ ኸይዱ ንዕኦም ክጓሲ እዩ ኸይዱ ኣሚን ተገዲፉ ኸይዱ ወደ 17 ዓመት እሞ ድማ ከዓ ብዙሕ ዝተፈላለየ ኣይሁዳዊ ግሪኻዊ ኣህዛብ ዘለዎ ማሕበር ክመርሕሲ ሓሲብኩም ወረ ትፈልጡ ወላ እኳ ጢሞቴዎስ ንኽልቲኡ ንግሪኻውያንን ንኣይሁዳውያንን ዘይከራኸር ምልክት ኣብ ሂወቱ ተነበረ እሽ ከምቲ ብዙሕ ንፈልጦ ካብ ግሪኻዊ ኣቦ ካብ ኣይሁዳዊ ታደ ተወሊዱ እኳ እንተበልና ነገር ግን ስቲል ብቕዓቱ ክጠራጠረሉ ኣብ ዝኽእል ስፍራ እዩ ነይሩ ሂዝ ያንግ ወላ ሓንቲ ንእሽተይ ደሎ ተመክሮ ንእሽተይ ዕድመው ንእሽተይ ጳውሎስ ግና ተስተለማመዶ ርእስኻ ምቕባል ካብ ጎይታ ምስ ጎይታ ኮይኑ ዝተለማመዶ ርእስኻ ምቕባል ንጢሞቴዎስ ርእሱ ክፈልጥን ነቲ ዝተዋሃቦ ፖቴንሻል ነቲ ዝተዋሃቦ ጸጋ ድማ ክቕበልን ሲገይሩ ክብር ንእግዚአብሔር ስለዚ እዚ ኢና ክንከውን ተጸዊዕና ይድብለኩም ደለኹ ርእስና ምፍላጥናሲ መጀመርታ ንርባሕ ንሕና ኢና ቀዳሞት ንርባሕ ተረባሕቲ ንኸውን ንሕና ኢና ምክንያቱ ርእስና ፈሊጥና ኢና ንኻልኦት ርእሶም ክፈልጡ ንገብር ርእስና ፈሊጥና ኢና ሂወትና ክንቀይር ንኽእል ርእስና ፈሊጥና ከዓ ደዋ ይንብልና ርእስና ናብ ምቕባል ንመጽ ርእስና ተቐቢልና ድማ ከዓ ሱቕ ኣይንብልና ንኻልኦት ሰባት ርእሶም ክቕበሉ ኢና ንገብር ክብር ንእግዚአብሔር ኢየሱስ ጎይታ እዩ ንሓንሳ ኣለና ዲና ስለዚ ጢሞቴዎስ ድማ ከዓ እንታይ ዓይነት ሂወት ከም ዝነበሮ ከመይ ድማ ከዓ እሙን ኮይኑ ኣፍታ ማሕበር የገልግል ከም ዝነበረሲ ኩላህና መሰኻኸሪና በቲ ዘንበብናዮ ቃል መሰረት ስለዚ ንሕና እውን ከምኡ ኢና ኣብ ትውልድና ጽባሕ ንጎን ነመሓላልፈሉ ትውልድስ ኣሎ ኣብ ማእከልና ነመሓላልፈሉ ትውልድሲ ኣሎ ነገር ግን ከመይ ኢና ንቕበሎም ክንደፍኦም ዲና ንፍትን እቲ ዘለዎም ነገራት እቲ ኣክት ዝገብርዎ ነገራት ግና ንርኢ ወላስ ናይ ብሓቂ ነቲ ውሽጦም ዘሎ ቅንኣት ክነስተውዕል ክንርኢ ትዕግስቲ ኣለና ፍቕሪ ኣለና ስለዚ ካብቶም ኣገልገልቲ ኣምላኽ ዝተምሃርናዮ ነገር ወይ ንመሃሮ ነገር እንድሕር ሃልዩ ኩሉ ግዜ ንርእሶም ከምቲ እግዚኣብሔር ዝሪኦም ኮይኖም እዮም ዝመላለሱ ንርእሶም ከምቲ እግዚኣብሔር ዝሪኦም ኮይኖም ስለ ዝመላለሱ ድማ ከዓ ከምቲ እግዚኣብሔር ንሓደ ካልእ ሰብ ዝሪኦ ምርኣይ እዮም ነቶም ኣሕዋት ነቶም ኣመንቲ ነቶም ዘገልግልዎም ሰባት ዝሪእዎም ንእግዚኣብሔር ከምቲ ንሱ ከምቲ ኣምላኽ ዝርኤና እንድሕር ንርእስና ንርኢ ኮይና ንርእስና ኣይንዕቕኒና ንኻልኦት ሰባት ድማ ኣይንዕቕኒና ነቲ ባና ዘሎ ኣይነንእሶን ኢና ኣይነንዕቆን ኢና ነቲ ኣብ ሰባት ዘሎ ከዓ ከምኡ ኣይነንዕቕኒና ኣይነንኣስና ስለዚ ኣይንታል ሽና እግዚኣብሔር ቃልሲ ከምኡ ኢልና ኣይትጠበሩ ኣሕዋተይ ሰብ ነቲ ዝዘርኦ ንዕዩ ዝዓፅድ ኢሉ ምሽ ኣምላኽ ድጥበር ኣምላኽ ኣይኮነን ሓደ ግዜ ርእስና ክንጥብር ንኽእል ኢና ንኖ ኣነ ንኩሉ ሰብ ኢኳል እየ ዝሪኦ ብምዕሩ እየ ዝሪኦ በቃ ይቕበል ናይ ኩሉ ሰብ ገለ በቃ ብዙሕ ጸሎት ገለ ክነሕልፍ ንኽእል ኢና ግን እቲ ኣክት ንገብሮ እታ ተሓሳስባና እዩ ዝገልጽ ሰብ ነቲ ዝሓስቦ እዩ ዝመስል ምሽ ስለዚ እቲ ንሓስቦ ነገር እንድሕር ብቕኑዕ ናይ እግዚኣብሔር ቃል ዝኾነ ክንትክኦ እንድሕር ዘይፈቲና ክነሕድሶ ድማ ከዓ ኣብ ፀፅባሕ ፈቃደኛታት እንድሕር ዘይኮይና እቲ ናይ ቀደም ማንነት እቲ ናይ ቀደም ልምድታት እዩ ኦፕሬት ድገብር እቲ ናይ ቀደም ዝኣተወ ኣተሓሳስባ ዝኣተወ ካይዳ እዩ እንዳቐፀለ ዝኸይድ ኖ ግን ክንብል ናተይ ናትኩም እንግድን ኢየሱስ ጎይታ ምክንያቱ ፀጋ ኣምላኽ ተዋሂብና ኣብ ቲቶስ እንታይ ኢሉ ናይ እግዚኣብሔር ቃል ክብርና ኣምላኽ ይኹን ሃሌሉያ ፀጋ ኣምላኽ ተገሊጹ ኢሉ እሞ ንኩሉ ሰቡን ምድሓን ኣምፂኡ ኢሉ ክብርን እግዚኣብሔር ይኹን እቲ ብሩህ ተስፋ ናይ ዕዙዝ ኣምላኽናን ምድሓን ኢየሱስ ክርስቶስ ምግላፅ ክብሪ እናተፀበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብፅድቅን በምልኾን ክንነብር ይምህረና ክብርን እግዚኣብሔር ይኹን በቃ ዝምህር ፀጋ ኢና ተዋሂብና በቃ ኣሜን ኣሜን ዝብል ዘዘምር ዘዝልል ጥራይ ዘይኮነ እዚ ፀጋ ዝስ ዝምህር ፀጋ ክብርን እግዚኣብሔር ይኹን ከመይ ክመላለስ ከም ዝግባኣኒ ከመይ ንርእሰይ ክፈልጥ ከም ዝግባኣኒ ከመይ ንርእሰይ ክቕበል ከም ዝግባኣኒ ከመይ ድማ ከዓ ነቶም ካልኦት እግዚአብሔር ብወዱ ብኢየሱስ ክርስቶስ ዋጋ ከፊሉ ዝፀውዖም ክቕበሎም ከም ዝግባኣኒ ዝገብር ጄኒውን ዝኾነ ምቕባል በቃ ናይ ሓቂ ዝኾነ ክብርን እግዚኣብሔር ይኹን ኢየሱስ ጎይታ እዩ ስለዚ ርእስኻ ምፍላጥ
نسبلنا رأسها مقبال دخا إلنا خا حرم رأينا سالساي نريو نجر نترأسي زخانة كريستوس مجلات زبل حسن نزل ما أب رومي معرف عصر تخلته كفقدي سلسته ساعة منتظر حساب كان رينا كم زيبل كم تأملخ لنفس وكف زعدله مسفر أمنة جيرو دعا بزعبا رأسو بلك يحسب انبر كابتز قبقو عزيزو كي حسبسي لنفس وكف أما أكلكم زلو بتتوهاب نتسقى قبلو الله كمتي أبا حدثقى بزوح أكالات زلونا مو بزلو أكالات كا تقبارو حادث يكونه نحنا بزوحات كا كومو بكريستوس حادث قاينا ببا حدا قنا نن حد حدنا أكالاتنا كمتي تتصوعنا تسقى ببينو زخنا وهبت تسقى كابزهلو الناس تنبيت انتقينو بلك أمنتنا يغن أقلقلوت انتقينو بأقلقلوتنا نصنع زمهر انتقينو بممهارو يصنع معادي انتقينو بممعادو ذهب تقري يهاب مراح انتقينو بتقهاتي مراح تزدنقصون بحقوس يدنقص قبر نجزي أبيريخ سيز الرأسنا دحر مفلاتنا رأسنا إنا نقبله رأسنا دحر مقبالنا دمخا برأسنا دي كنا نقلص نترأس زخنا كريستوسنا نقلص قبر نجزي أبيريخ يسوس قويتاي سيز الرأسنا خنقلص كأزاي كنا نترأس زخنا كريستوس كنقلص عند حر كوينا حدا خابتهم زتقمونا ويد مخا زقدسونا نجارات يو باولوس نسبرومي عبد صحيف له كم تعمل خ نفسه وكف زعدله مسفر أمنة جيرو دقا بزعبا رأسه بلك يحسب بري سيز حدا سب رأسه مسفلته رأسه دمخا مستقبله حدا كاله كواجو أزغل تخلص عنه انتايو أنا النت أوكي رأسه فليتو بكريستوس تجبر له نجار فليتو تزلوا وتصبوا نجار فليتو كم يجرو ختك أمل له 5 جبا فليتو مالت رأسه سلاستقبله كاوقت إلو دمخا كجلجل إنكلو اندحر رأس 5 لو اندحر زرسع كوين زجلجلو أملاخ زجلجلو أوتوريتي زجلجلو سلطان كم زلو اندحر زرسع كوينو أب حدا جاي فات سزب أولوس إذا نجار زم أنت نخيلو بمت أن تستوهابو أمنت حدث لكع بزلو من جدي لكع بزلو عقن بزعبار أسوق حسبي قباي لذلك ساع من تايو أنا كخدوز قبا من جدي رأسي تقبلي نترأس زخنا أقل كريستوس كجلت قبو أيو إلى النات ملالس خنسي بتأب سبات زخون نجار ويد ما خا قويتها بقى حليفو بقاهم حليفو أبتم سباتتي أم زجبرهم نجارات لبيك حلي يقباني نرأسي كحلي يقباني متأن كهلو النسي يقباني إذا حدا جزء بزوج جزء نجبرو نجارات وكل تجاف مش حدا جاف لحنتي بالكانسرة كم زيخا قال له تقالات دحن زحي توصلني مبزحتي جزء استنى سمع سخا كم زيخا سخا خم زي إبل قال ملتات قليلك لحدا سب دربية بالكا بقى ترجعت نجزي أبيرك قال جن كم عيبل بتحدو جن كا حدا شاف زح حدا شافي حدا شاف دمقة سخا خم زيخا سخا استنكفى كايل سخا خم زيخا كايل كا عب كاتبلو كم دي تنكف عينت ويد مخا حجي بمستوعال ناجزي أبير قال ويد مخا ناجزي أبير قال بزقبا عند حزي تردينا موتيفيشنال سبيكر سينا نخو أملاخ كاتروز سبيكر مبر موتيفيشنال سبيكر أيكون زي أبير حكي ززارب أملاخ نفقري بحكي الناس عابكم نابتر إسزوخنا كريستوس عبايو دبل أملاخ دا أمبري بقى سؤالو موتيفيت زقبر أملاخ يكون يسوس كويتاي جن بتحق أجيرو موتيفيت يقبرنا يسوس كويتاي نتحكي كنفلت أزقبأنا كنذكر أزقبأنا أبيوتنا بمزراب جنا ينكحنا إجابة سلزي تي رأسو بمتن كحسب زقبأو إنه بلو زلنا اتخجل جلو زقبأ قويتا يسوس كم زيلو سلزي نسخاتكم دايلو مسجل جلكم سي نحنا كنجبرو زقبأنا زقبرنا لين تأكل باروتنا بدو سلزي أجن دحرت زقبأ كام زقبر كاي زقبأ كاي جبر كاسي زي تأكل ميتلك هذا سوكم يلو قلقلنا غلقنا من ويا عمتات ذكر زي تأكم تزقبا ويدم خاتي زي أبير زدلينا نسوي عنان من جدي كي قلقلنا زي تأكم باري عند حد برنكينا هو نقرأ كأنه أنا زي تأكم يخايلو سلزي confirmation هاي لنا اتخن قبرو زقبا أنا يجني
ስለዚህ ኩሉ እቲ ክንገብሮ ዝግባአና ምስ ገበርና ንሕና ዘይንጠቅም ባሮቲና እቲ ክንገብሮ ዝግባአና ዳኣ ንገብር ኣለና በሉ ክብሪ ንእግዚአብሔር ኢየሱስ ጎይታ ስለዚ ልክዕ ምሕሳብ ማለት እዚ በቃ እግዚአብሔር ስለዚ ሓረይካ ደጊ አምላኽ ስለዝኾነ ሰናይ አምላኽ ስለዝኾነ مش نتوم نجستات كتصوع كله بتوم زنبرو نقبلنا بسيمسون كتكم من كله እግዚአብሔር سي أملاخ مس مزماو مس حاجات مس رخصت مستي تفلا زبهاللو حزبي أتيو يتحويسو مش ነገር ግን እግዚአብሔር ነናይ ህዝቡ ሰናይነት ስለዝደሊ ነህዝቡ ከበጽሕ ስለዝደሊ እግዚአብሔር በሲምሶን ከተቀመሩ ስለዚህ ተጠቀመቡ እግዚአብሔር በህይወቱ ተሐጉሲ ሰሚሩ ወይ ማለት ግን አይቆንም እግዚአብሔር ከጀመርን ከሎ ሓንሳን መወዳእታን ብኡ ዝሰመርኩ ፍቱ ወደይ ዝበሉ ኢየሱስ ተራ ክብርን እግዚአብሔር ብኡ ዝሰመርኩ ፍቱ ወደይ እሱ ይሞ ንዑስ ነው ስለዚህ رأسنا بلكع كن حسب يجبأنا نترأس زخنا كريستوس نجلس كلنا. كاتيلو دمخا تقدم استنكفني حسب نرأسوي كريستوس زخنا كنجلس نكلنا نخلق دمخا بوتا نهبين. مالت لنا يكالوت سبات سجى نقبلين. لنا يكالوت سبات أجل جلوت نقبلين. أنا ندحر كجلجل جميرة تخالق خاسي بقى كما يكجلجلاي كأني ندابلكو ناي qualifications زجمت ويد مخا درجات تزحلو كوميتي كخون እግዚአብሔር አይጽዋዕ ተቃል እንታይ ኢልና ጳውሎስ ሰብሮሜክ ዛረቦም ከሎ ኣብታ ቀድምና ዝራእና ምዕራፍ 7 ቀዳማይ ቆሮንቶስ ደሎ ሐሳብ ነቲ ተጸውዓሉ ጽውዓ ሶሪ አብሮሜ ደሎ ሐሳብ አብሮሜ 12 ዝራእናዮ ንሕና ብዙሓትካ ከምኡ ብክርስቶስ ሓደ ስጋ ኢና እዩ ببحدقنا نحد حدنا أكلاتنا. سلزي whole body مش قلنا أداوينا قلنا عينتنا قلنا أذاننا قلنا أفنجا قلنا أف قلنا أجري كم. سلزي بمولهم نحد أكل زقوميا بمولهم دمخ أكهلو لهم حد أكل ملو كبال اندحركم. ملو اندحر زي اللي هاي اللي أفتح أكلتي مل كلهم أكلات اندحر زي اللي يوم كينهم أبتي حد body كنصلي قبانه قدلت سلازل أيكونه تو أكل قديلون كله صبق على نايل كان دحر تقتل كونكا سام نقدر تقبل أوكي ندحر نقتل هالينا قينا صبق أيكونه كنفتش قبانه قويتا أتا أما أخلنا زلوا أتا أب أكلات كسر رح زقبا أتا أب أكلات فانكشن كجبر زقبا ونجر زي سرح زلو زي وص زلو زي قلص زلو نغرسي نام مغلاص يمصا إلنا خنصلي ناتكم حلافነት تدي كوينو بقى إيد زلو أكل نا كوننا تغبو خلو إيد زي بلو خينا نقصل ማለት حساب يتردون لهم دي ስለዚህ ተአካል ግን ሙሉ እንድሕር ኮይኑ ንሓድ ሕዱ ተአካል ሲ ይተቃቀም ኢድ አነ ነዊሕ ዓመት مجب سريح إيه نوح عمتك أخلي سكا إلاسي نقف أي تدخل كلوني أقرد ما خاهم نوح عمت أطويلين نوح عمت كيدي أمه إذا برين نقلها يتبدني نحد حدهم توم أكلت زوح حات وزبراري وزردادو يه كبر نجزي أبير أنت ما حبر دم خا كم أو رأس خوينا نجزي أبير كنا قلقلون كلنا نيدنا يندربيين نقرنا يندربيين أقرنا يفتر مش سلزي نتحونا أبو زلوا نقدر تصبغ دم خا نخعبي دخمتات اندحر هالليو كنصلي له نتزلوا تصبغ نقدر كأخمي جيرو أزيو كبزحو يخل أزيو كدنفع يخل موجس اندحر رخيبنا بكرميو كنا زاربون خل نخو أنت دي كوينو قال حدا كل جزء زجر من نقران حدا نقر سلزي فلتنا يو كنا زاربوا علنا مالته يكون نابنت كن معدن كلناسي أبتقال سخوم إيلومش معادي معاد سأقل قلوتي عري نتوم معاد أقل قلوت دي مثلنا لو من كحي يخون لنا معادسي معادي انتو خوينو بما معادو يلو كتسألنا كم زقبو إزارب حجي كمعد كاللوغن حدا كرداء كخيلا لو مجمرتات سنايما معاد تسأقا خاب قويتاسي كم استقبلس كرداء لو حجي بزح زي نقبرو نقرتا يمسي لكم ناتشورالي تتعبا بيانا حدا عابز خونا اني اشتاي كمعدوس ألوو سبهالي زمسل كله عابز خونا كمعد رئيس دلي بقى ولا بعمت تبليتك وي بحنت ورح تبليتو سي تاي مسيلكا غلا
حجي بتعم حماق ባህሪ ይገንዚ ናብ ጎይታ ከንመጽእ እንከለናሲ እዚስ ክልወጥ ይዝግባ ሕጂ ከሸገረና ይኽእል እኮ ይኸውን ተመክሮ ነዊሕ ዓመታት ዝዓስከረ ዝርእስና ስለ ዝኾነ ከሸገረና ይኽእል ይኸውን ግን ክነልቅቆ ይግባይ ክነርሕቆ ይግባይ ኣይሰማማዓኒ ኣነ ሓድሽ ፍጥረት ሕጂ ክርስቶስ ኢየሱስ ስለዚ ነቲ ናይ መምዓድ ነገረይሲ ኣነ እንድሕርቲ ግሬስ ደይብለይ ትጸጋ ትውህበት ዘይብለይ እንድሕር ኮይኑ ሓደ ካልእ ጽቡቕ ጥበብ ኣሎ ንኻልእ ዝምዕድ በመምዓዱ ድማ ከዓ ዝተመስከረሉ ተቐበሉ ተደይ ኮይኑ ግድነት ኣነ እሪእዮ ኣነ እኻኣትዎ ዝበሃል ነገር የለን እዚ እንስሳ ምሕራድ ገለ ኣይኮነን ምሽ ሰብ ናይ ሰብ ህይወት በመምዓድ ከተቐንዕ በመምዓድ ድማ ከዓ ተጥፍእ ትኽእል ኢኻ በምኽሪ ከተቐንዕ በምኽሪ ድማ ከዓ ልቡ ስብር ክትብሎ ትኽእል ኢኻ ስለዚ መን ኢኻ ኣገልጊልካ እግዚኣብሔር ኣይኮንካ ኣገልጊልካ ብምስባርካ ስለዚ እቲ ኣብ ከባቢና ዘሎ ምቕባልን ንዕኡ ድማ ከዓ ምኽባርን ኣድላይ እዩ እዚኣ ኣብነት ከበክሙ እሞ ናብቲ ዝቕፅል ክሓልፍ እዩ ኣብ ሓደ እዋን ወፂና ወንጌል ንምስክረሉ ዝነበርና እዋናት ከምዚ ወንጌል መስኪርካስ ክትመጽእ ከለኻ ኣብ ናይ ክፍሊ ወንጌል ገለ ስለ ዝነበረ እቶም ገሊኦም ነፍሳት ረኺቦም ይመፁ በቃ ከምዚ ኢለ ነፍሳት ረኺበ ከምዚ ኢለ መስኪረ ሓደ ከምዚ ኢሉ ተቐቢሉ ሓደ ከምዚ ኢሉ ምሸት ተሓዳሪ ጸሎት ከምኡ ምስክርነት ስለ ዘሎ ስኻ ከዓ በቃ ሓደስ ክህልወኒ ኣለዎ ኢልካ ኢኻ ትሓስብ ኩሉ ግዜ በቃ ትጽልታ ጎይታ ኣይትበንን ዲኻ ነፍሳት ገሊልካ በቃ ኢኻ ትቃለስ እዚ ኣብ ሓደ ናይ ብሓደ ኤንጂኦ ዝምወል ናይ ትሬኒንግ ነይሩ ቦታ ነይሩ ኣብኡ እናኸድኩ ትሬኒንግ ይወስድ ነይረ ሓደ እዋንና ምሳይ ዝነበረ ሽዑ ኣብቲ ክላስ ሓደ ወዲ ነይሩ ሽዑ ወደ መዝሙር ይመሃር ነይሩ ባክግራውንዱ ካብ ኦርቶዶክስ ይመጽእ ነይሩ እና ብዙሕ ነገራት ናይ ኦርቶዶክስ ከዓ በቃ ከም ህይወቱ ይድፈቶ በቃ ኣሎ ካብ ውሽጡ ውስጥ ኣይለቐቐን እጂ ግን ይመጽእ ይመሃር እዩ ሓፍቱ እውን ከምኡ ትመሃርያ ሓደ መዓልቲ ካብቲ ክላስ እናወፃና ከለና ሓደ ኸማና ትግርኛ ዝዛረብ ሰብ ረኺባ እሱ ከዓ ብሓንሳ ኣብ ቸርች ስለንፋለጥ ብሓንሳ ምሳይ ይኸይድ ነይሩ እዚ ሓደ ካልእ ወዲ ማለት እዩ ነዚ ጋሻ ወይ ድማ ተኣማኒ እየ ዝብለኩም ዘለኹ እዚ ጋሻ ወይ ድማ ኣማኒ ዘይኮነ ዘሎ ገና ግና ምስ ረኣኽቦ ምስ ዕለልና ክምስክረሉ ደልያ ኣሲ በቃ ውሽጠይ ቀኒኡ ብኣስ እሞ ከም ልጠኒ የብሉ ሎሚ ገሊለ እጂ ዘረባ ጀሚሩ እቲ እታ ዘረባ ተቐፂላ ኣነ ከዓ ሕውስ ኣቢለላ እታ ዘረባ ፀቢቓ ናብ ወንጌል ገፃ ኸይዳ ናብ ምምስካር ከይድና እጂ እንዳመስከርና ንኸይድ እዚ ወዲ ኣብ መንጎ እዎ እንታይ ዲ መሲልካ ዝብለካ ዘሎ ከምዚ ክብለካ ደልዩ ይብሎ ድሓር ኢለ ንዑ ግድፍ ኣቢለ መሊሰ ይቕፅል ነቲ ዘረባይ ይገልፀሉ 3 ግዜ 4 ግዜ እንታይ ዲ ክመስለካ ደልዩ እንዳበለ ኩልፍ ነቲ ሓሳብ ዝኮልፍ ጥራይ ደይኮነ ከዓ ነቲ ድዘርኦ ዘለኹስ ዝፃረር እዩ ከይተረድኦ ድዛረብ ነይሩ ድሓርታ ኮንቨርሴሽን ተወዲያ ምስቲ ወዲ ዝነበረኒ ሓንሳ ስቕበል ኢለዴ ገለ ኢለዴ ነቲ ብጎይታ ድኾነ ተዛሪበ እቲ ሓው ግን ታትከኣለኒ ኣብታ መወዳእታ ግዜ ነጊርዮ ዕድል ግን ነይርዎ እቲ ሰብቲ ናብ ጎይታ ክመፃሉ ዝኽእል መንገዲ ዕድልሲ ነይሩ እታ ኮንቨርሴሽን ተወዲያ ምስ ተወድአት ኣከቆፃፀረ ይከኣልኩ ንሽተይ ነዚ ወዲ ፍልይ ኣቢለ ካብኡ እስኻ ወገን መኒኻ ንገረኒ ሕጂ ኢሉ ታኾንካ እንታይ ማለት ካ ኢናማ ግን ወገን መኒኻ ጥራይ ንገረኒ ክትሃንፅ ደይኮንካ ፀኒሕካ ክተፍርስ ኢኻ ፀኒሕካ ተረዲእካ ዲ ቁሩብ ትለይ ኢሉ ክትዛረብ ወዲ ፀናሕካሲ ክትድግፈኒ ኮንካ ፀኒሕካ ክትፃረረኒ ኢኻ ፀኒሕካ እዚ ዝብል ጥቕስስ ካበይ ኢኻ ምፂኻ እዚ ዝብል ጥቕሲ ካበይ ኢኻ ምፂኻ ከምዚ ኢለ ክሓስቡ እሞ እዚ ከምዚ ምባሉ እኮ ናይ ምድሓን ኣይኮነን ስቲል እዚ ካብቲ ዘምፀኻዮ እዩ ኣይኮነን መፅሓፍ ቅዱሳዊ ኣይኮነን ሕጂ እንታይ ክብለኩም ደልየ እቲ ምርዳእና እንድሕር ብናይ እግዚኣብሔር ቃል ቅኑዕ ዝኾነ ምርዳእ ዘይኮይኑ እቲ ውሽጥና ዘሎ ንዛረቦ ንመኽሮ ነምዕዶ ዘይንፈልጥ እንድሕር ኮይና ከይተረዳእና ነፍሳት ኢና ነጥፍእ ቀሊል ነገርሲ ኣይኮነን ዘሕትተና እዩ ምሽ መሊሱ ድማ ከዓ ኣብ ቤተ እግዚኣብሔር ድሒኑ ዝመፀ ከዓ ብሰንኪ ጥበብ ዘይብሉ ኣዘራርባናትና እንድሕር ልቡ ድስበር እንድሕር ኮይኑ ተሓተት እዩ ምንም ካልእ ነገር ክስታይ ኣይኮነ ተሓተት እዩ ስለዚ እግዚኣብሔር ግን ነዚ ነገር እዚ ካብ ሂወትና ምእንቲ ከኣልዮ ከምቲ እግዚኣብሔር ዝደልዮ ከምቲ ናይ እግዚኣብሔር ልቢ ኮይንና ክነገልግል ግን ጥበብ ክንደሊ ኩሉ ግዜ ካብ ኣምላኽ ሲፅቡቅ በቃ እቲ ፀጋ ተዘይሉ ከዓ
ምንም ኣይኮነን በቃ ነውሪ ኣይኮነን እቲ ጻውዒት እቲ ብኻልእ ጻውዒት ኣሎ ማለት ይኣባ ትባእሰሉ ነገርሲ ኣይኮነን ስለዚህ እግዚአብሔር ነዚዩ ቶም አካላት ንሓድ ሕድ ምእንቲ ንኽደላለዩ እግዚአብሔር ጽቡቕ ነገር ኣብ ዝተፈላለየ ሰብ ኣቐሚጡሉ ይዕብያ ሓወይ ምእንቲ ንኽደልዮ ዝማሬ ኣብ ኣቐሚጡሉ ንምስጉን ምእንቲ ክደልያ ዝማሬ ኣብ ኣቐሚጡሉ ዘማሪ ደይኮንኩ ኢለ ዝቃለስ እንድሕር ኮይነ ግን በቃ ምስ ርእሰይ እንዳተባእስኩ ንኻልኦት ድማ ከዓ ኣሸገረኝ ድኹም ከ ዝኸይ በዚ ዘለኹ ድምፅና ኣብነት ተዘሚረልኩም ተሲኹም ኢኹም ትኽእሉ ክብሪ ንእግዚአብሔር ይኹን ቀፂሉ በቲ ዝተዋሃበና ኣገልግሎት ምጽናዕ ስለዚ ከምኡ ኢልዎም ኣገልግሎት እንተ ኮይኑ ብኣገልግሎትና ንጽናዕ ዝምህር እንተ ኮይኑ ብምምሃሩ ይጽናዕ መዓዲ እንተ ኮይኑ ብምምዓዱ ዝህብ ተገሪ ይውሃብ መራሒ እንተ ኮይኑ ብዝጋት ይምራሕ ዝድንግጹን ብሓጎስ ይድንግጽ ስለዚ ነቲ እግዚአብሔር ዝፀውዓና ጽኑዓት ኮይና ድማ ክንቅጽል ኣብ ቤት እግዚአብሔር ጥራይ ኣይኮነን ንሰርሕ مش ክርስቲያን ማለት ሲ ኣማነ ማለት ናይ ህይወት አገልጋሊ ብህይወትና ነገልግል ኣብ ኩሉና ኸ ነገልግል አቀደ ኣብዛ ኮምፓውንድ እዚኣ ጥራይ ኣይኮነን ኣገልግሎትና ክርስትናና ኣብዛ ኮምፓውንድ ጥራይ ኣይኮነን مش ሓደ ግዜ ንርእሰይሲ ክግስጽ ኣይፈትን ሓደ ደይ ኣብ ማሕበር ኣምላኽን ኣብ ደገንሳ ሓደ ደይ ኣብ ማሕበር ኣምላኽን ኣብ ስራሕይን ሓደ ደይ ኣብ ቅድሚ ጎይታ ዝሕባእ ነገር የለን مش ክብሪ ንእግዚአብሔር ይኹን أملاخ نتزلنا وشتنا قليع زري أملاخ بق داويت حدا خابتي صلوتو زبارخنا نجر تهاليو أب قدم እግዚአብሔር بق نلبين سخات فلتو إخ أب قدميها زحبة نجر يلن السخا نلبن كلاليتن تمرمر أملاخ خنا بلي يصل كبر እግዚአብሔር التديجري ناتو مسألة يو خماسي من البات لبي كيف لتكو أنصارك ويدمخ زي قنع زخنا حساب زدغولو زحابو اندحر هاليسي ካብ ገዛእ ርእሰይ ኣድሕነኒ ይብል ከይተረፈ ክብሪ ንእግዚአብሔር ይኹን ስለዚ ነቲ ዝተዋሃበና ኣገልግሎት ንጸንዓሉ ነቲ ኣገልግሎት ሲ ኣብ ቸርች ምስ መጻኹ ኣይኮንኩን በቃ ከምዚ ኣገልግሎት ስለዚ ከምዚ ክብል ኣለኒ ገሊልካ ብጥንቃቐ ገለ ትስጉሞ ገለ ጉዳይ ኣይኮነ ህይወት ድማ ከዓ ነነ መዓልቲ ፕራክቲስ ትገብሮ ነነ መዓልቲ እንድሕር ትኾኖ ኾንካ ኣክታይ ትገብር ኢኻ ትኾነ ኢኻ ኮይንካ ኢኻ በቃ ካብኡ ክትላቀቕ ንማንነትካ እዩ ዝኸብደካ ክብሪ ንእግዚአብሔር ይኹን እግዚአብሔር بخمزي هيوت يبارخنا بحق رأسي دصليو ابي هواتنا اب مناسيات كله اب الزمن نازي اذا ነገር እዚ በቃ ክበዝሕ ኣብ ህይወትና ንሰባት ልዕልቲ ንፈልጦ ጥቅስታትን ዝማሬታትን ሓሊፍናሲ ብህይወት ዝትንክፍ ህይወት ምእንቲ ክህልወና በቃ ካብ ጎይታ ዝተማሃርና ነገር ተሃሊሱ እዚ ጎይታ ነቲ ዝነበሮ ተጸውዕ ማንነት ዝፈልጥ ይነሩ ገና ካብ ንእስነቱ በቃ ሓደ ካብቲ ንጳውሎስ ናልባት ወይ ከዓ ንዳዊት ከም ቅርበት ዓይነት ዘለና ሓደ ግዜ ንኢየሱስ ዘለና መረዳእታ ጥዒ ዝበለ ይኮነን مش ከምዚ በቃ ፉሉይ ኣምላኽ ኮይኑ of course is ኣምላኽና እዩ ግን እቲ ማንነት ናይ ክርስቶስ ሲ ቅንዕ ዝኾነ ምርዳእ እንድሕር ዘይብልና ንሱ ንባዕሉ ኣብቲ ናይ ክርስትና ህይወትና ሳዕቤና ኣለዎ ስለዚ ንክርስቶስ ብጸጋ ብጥበብ ወይ ድማ ብቁመት ብጸጋ ዓበየ እንድሕር ኢሉ ኣብ ቅድሚ ሰብን ኣብ ቅድሚ ኣምላኽን ከምኡ ድማ ንሕና ክንዓቢ ይግባአና ስለዚ ኢየሱስ ካብ ንእስነቱ ጀሚሩ ኣበይ ክርከብ ከም ዝግብኦ ይፈልጥ ነይሩ ንምንታይ ኣበይ ከም ዝግብኦ ዝፈልጥ ነይሩ መንነቱ ይፈልጥ ወድ መን ምዃኑ ይፈልጥ ውሉድ መን ምዃኑ ይፈልጥ ንመን ክኽብር ከም ዝመፀን ኣብዛ ምድሪ እዚኣ ኣጸቢቑ ይፈልጥ ስለዚ እዩ ነቶም ዝወለድዎ ብስጋ ኣቡኡን ኣዲኡን ወይ ድማ ከዓ ነቲ ዛዕበየ ኣቡኡን ነታ ዝወለደቶ ደንሲ ኣብ ቤት ኣቦይ ክርከብ ከም ዝግብኣኒ ዶ ኣይትፈልጡን ብትብዓት ክብሪ ንእግዚአብሔር ይኹን ሰብ ንርእሱ ምስ ፈለጠን ነቲ ኣብ ውሽጡ እግዚአብሔር ዘቐመጦ ምስ ፈለጠን ብትብዓት ዝመላለስ ተደይ ኮይኑ ፈራሕ ይድኹም ምክንያቱ ኣይፈልጥን ያ ንርእሱ እግዚአብሔር እንታይ ከም ዘቐመጠሉ ኸ ኣይፈልጥ ይቐጽል ስለዚ እንታይ ዲማ ኣብ ዝበለት ወይ ገልጠም ኣብ ዝበለት በቃ ምልስ ይድብል ገለ ጌጋ እንድሕር ኣጋጢማ መሊሱ እዩ እንድሕር ይዝመለስ ክብሪ ንእግዚአብሔር ይኹን ቀፂሉ ነቲ ጎይታ ከዓዮ ነቲ ጎይታ ዝዓየዮ ኣብ ህይወትና እናረሳዕና ድማ ኸ ንቕድሚት ምምጥጣር እዩ ስለዚ እዚአን ነጥብታት እዚአን ሲ ኣብ ትሕቲ ነቲ ርእሲ ዝኾነ ክርስቶስ ንምግላጽ እዩ ስለዚ እዚ ኩሉ ጌርና መወዳእታ ሲ ብዛዕባ ርእስኻ ብልክዕ ምሕሳብ ኢልና ተዛሪብና ናይ ካልእ ሰብ ጸጋ ምቕባል ኢልና ተዛሪብና ኣብታ ዝተዋሃበና ኣገልግሎታት ወይ ድማ ኸ
ኣብቲ እግዚኣብሔር ዝቐመጠልና ዕዮ ምጽናዕ ተዛሪብና ምስ ወዳእና ካብኡ ንድሓር ድማ ከኣሲ እግዚኣብሔር ኣብ ፀፅባ ሓድሽ ነገር ከም ዘለዎሲ ክንርዳእን ክንተግህን ይግባእ። ስለዚ ጳውሎስ ንሰብ ፊልጵ ተዛረቦም ነገር እዚ ነቲ ኣብ ድሕረይ ዝነበረ እናረሳዕኩ ነቲ ዝጎየዮ ነቲ ዘገልገሎ ነቲ ብትውልዲ ዘለዎ ምሽ ነጊርዎም ንሰብ ቆሮንጦስ ክዛረቦም እንከሎ ልዕሽነት ተዓገሱን ኢልዎ። ጳውሎስ ብትሕትና ዝፍለጥ ዝኹሉ ብዙሕ ነገር እግዚኣብሔር ብኡ ተጠቂሙ ክነሱ ንሱን ጴጥሮስን ኣብ ቅድሚቶም ህዝቢ ክዳውንቶም ስጋዕ ዝቀዱ ዝኸውን ሃምብል ዝኾነ ሰብ ምሽ ምምቃሉ ድማ ከኣሲ ንሰብ ቆሮንጦስ ካብ ስእነትኩም ከመይ ከም ዘማቀልኩም ከመይ ከም ዝሃብኩም ነታ ማሕበር ንኽትድገፍ ኢሉ ብገዛ እዳወይ ንዓየይኩ ከም ዘገልግለኩም ስትፈልጡ ኢኹም ኢሉ። ስለዚ ብገዛ ኢዱ ንዓየየስ የገልግሎ መሊሱ ድማ ካብቲ ድሰርሖ ብገዛ እዳው ከዓ ነታ ማሕበር ከዓ ይህብ ከዓ ነይሩ። ክብርና ኣምላኽ ይኹን። ሕጂ ከምዚ ዝኾነ እናሃለወ ግን ገሊኦም ብዙሓት ካብቶም ዝስዕቡ ዝነበሩ ኣመንቲ ኣብቲ እዋን እቲ ዘገልግሉ ዝነበሩ መራሕቲ ዝነበሩ ዝትንክፍዎ ነገራት ነይሩ። ምሽ ብዙሕ ግዜ ሓደ ካብቲ ዘጋጥም ነገር ኣብ ነፍሲ ወከፍ እዋን ዘጋጥም እዚ ስኻ ሰጓጉ ማሕበር እንዲኻ ነርካ እተን ማሕበራት ደብዳቤታት ክጻሕፈለን ክጓስየን ክዛረበን ክገንሖም እንከሎ እንታይ እዮም ኢሎሞ እንታይ እዩ ከመይ እዩ እቲ ፅሑፋቱ ኣዝዩ ብርቱዕ ኣብ መንጎና ከሎ ግና ድኹም እዩ ነይሩ ኢሎም ኣለሲ እንታይ እዩ ካልእ ሰብ ክመስል ዝፍትን ዝዓይነት እዮም ኢሎም ጳውሎስ ሽዑ ገለ ዕሽነት ንኽዛረብ ተዓገሱን ኢሉ ቀፂሉ ብድሕሪኡ ካበይ ከም ዝመፀ ነጊርዎ ኣነ ዕብራዊ ካብ ዕብራውያን ካብ ነገድ ቢንያም ስለዚ ክምካሓሉ እንድሕር ደልዩሲ ክምካሓሉ ዝኽእል ብዙሕ ፖይንትስ ከም ዘለዎ ገሊፁ ዘርዚሩ ኣሎ። እዚ ብምሉኡ ግን ኢሉ ክብሪ ንእግዚኣብሔር ተዘሐጉስ ነገር እዚ ብምሉኡ ግን ዘርዚርዮ እዚ ብምሉኡ ረብሓ ዝነበረ ንዓይ ከም ጉሓፍ ይቆፅሮ ኣለኹ ኢሉ ንምንታይ ነቲ ረብሓ ዝብሎ ዝነበረ ነገራት ዘደርቢ ክብሪ ረኺቡ እዩ ዘደርቢ ሓቂ ብክርስቶስ ኣብ ሂወቱ ተገሊጹ ኢየሱስ ጎይታ እዩ። ስለዚ ነቲ ዝነበሮ ነቲ ዘገልገሎ ኣይጥምትን ይሕጂ እንታይ ዳ ሓድሽ ክብሪ ኣለዎ እግዚኣብሔር ትማል ኣገልግልና ክንከውን ንኽእል ኢና ትማል ዘሚርና ወንጌል መስኪርና ንኻልኦት ጸሊና በቃ ብብዙሕ መንገዲ ኣብ ቤት እግዚኣብሔር ብምፅራይ ተጊህና ክንከውን ንኽእል ኢና ናይ ትማል ግን ሓሊፍ እዩ እግዚኣብሔር ሕጂ ድማ ሓድሽ ክብሪ ኣለዎ ክብሪ ንእግዚኣብሔር ይኹን ምክንያቱ ናይ እግዚኣብሔር ቃልሲ ከምኡ እዩ ዝብል ነቲ ሓድሽ ወይኒ ኣብ ሓድሽ ኣሕርብቲ ይዕርቅዎ እዩ ክብሪ ንእግዚኣብሔር ይኹን ተደይ ኮይኑ ሓድሽ ኣረጊት ኣሕርብቲ ሓድሽ ወይኒ ከቕምጥ ኣይክእልን ስለዚ ውሽጣዊ ማንነትናን ነቲ ካብ እግዚኣብሔር ዝመፅእ ነገራትን ኢና ክንተግህ ዝግባእ ክጅመር እንከሎ ነቲ ውሽጣዊ ማንነት ሰብ ኣብ ካራክተሩ በቲ እግዚኣብሔር ዝሃበና በቲ ኣብ ቃሉ ተፃሓፈ ዘበለ ኩሉ ደግነት ሰናይነት ቅንዕ ዝኾነ ማንነት ክንተግህ እንከለና እግዚኣብሔር መንፈሱ ኣብ ሂወትና ካብ መፍሳስ ድሕር ኣይብል ክብሪ ንእግዚኣብሔር ይኹን። ስለዚ በቃ ድፀምእ ማንነት በቃ ኣነ ኤክስፒሪየንስድ ዝኾነ ነገርሲ ሒዝኒ ልምድታተይ ተመክሮታተይ ክሕዘንሲ ከፍቅደሉሲ የብለይ እግዚኣብሔር ሓድሽ ኣምላኽ እንድሕር ኮይኑ ምሽ ምሕረቱ ኣብ ፀፅባሕ ሓድሽ ኢልዎ ኤርምያስ ክብሪ ንእግዚኣብሔር ይኹን ምሕረት ናይ እግዚኣብሔር ሓድሽ ፀጋ ናይ እግዚኣብሔር ሓድሽ እንድሕር ኮይኑ ብናይ ትማሊ ፀጋ ዘገልግለሉ መንገድስ የለን ንኻልኦት ሰባት ድማ ከዓ ሪኦም ተመክሮ ክበዝሕ እንከሎ ኣብ ሂወትና ንርእስና ይኽልክለና ንኻልኦት ድማ ከዓ ንኸይዓብዩ ይኽልክሎን ኖ ኣብዚና በፂሕና ንሕና ብዙሕ ሲ ካብዚያ ይትኸይድኻ ከም ሰብካ እንደኹን ከም ሰብና ክንከውን ኣይተፀዋዕና ንሕዋት ከምቲ ተፃሓፈልና ክንከውንና ተፀዊዕና ከምቲ እግዚኣብሔር ድፀውዓና ክንከውንና ተፀዊዕና ከምቲ እግዚኣብሔር ዝመደበልና ክንከውን ኢና ተፀዊዕና ክብሪ ንእግዚኣብሔር ይኹን ኢየሱስ ጎይታ እዩ እንጸልይና በዛ ሓሳብ ሲ ሃሌሉያ ሎፕራዲያላ ቦሻና ማካዲያስ ሬዶሎ ቦዲያና ማካልቱራ ባዲያላ ባሻዳ ባዲያና ሙሳ ሬቤዴሌ በጀኔ ሜሌትሮዶሮ ቦሴረ ባዲያና ማስ እስከ ንጸልይ ኣሕዋተይ ምናልባት እንቲ ዝግባእ ብቓል እግዚኣብሔርን ብጸሎት ምስ እግዚኣብሔር ብምዃን ርእስና ክንፈልጥ ዘይከኣልና ገዛእ ርእስና ከምቲ እግዚኣብሔር ዝሪኦ ክንሪኣ ዘይከኣልና እንድሕር ሃሊና በዚ ሰዓት እዚ ንጸሊ ከምቲ ንስኻ ትሪኦ ንርእሰይ ምርኣይ ክኽእል ጎይታ በቃ ኣንደበትና ይከፈት ኣብ ቅድሚ ጎይታ ኣሕዋቲ ንተኣመን ምንም ማለት ኣይኮነን ነዊሕ ዓመታት ናይ ምግባር ሓፂር ዓመታት ናይ ምግባር ጉዳይ ኣይኮነን
እግዚአብሔር ልቢ ዝፈልጥ አምላኽ ንልቢ ዝርኢ አምላኽ በቃ ሎሚ ነተአመን ኣብ ቅድሚ ነተአመን በቃ ርእሰይ ክፈልጣ ኣይከኣልኩን ኣለኹ ጸላኢ ብዘቐመጠለይ ከባቢየይ ብዝተዛረብዎ ንርእሰይ ዲናይ ገይረ ኣለኹ ነቲ ዝነበረ ንጽቡቕ ነገር ነቲ ዝነበረ ካባኻ ዝተቐበልክዎ ቅንዕ ነገር ተጠራጢረዮ ኣለኹ ንርእሰይ ክፈትዋ ኣይክእልን ኣለኹ ኣብዚ እዋን ዝንብል ሰባት እንዳሕራሊ እግዚአብሔር መምፍላጥ ኢና ንርእስና ክንቀበላ ንኽእል ሎሚ ንዓኻ ምፍላጥ ይኹነለይ ንዓኻ ብጥብቂ ምፍላጥ ይኹነለይ ካብ ካልኦት ሰባት ዝብልዎ ንላዕሊ ብዛዕባኻ ምስክር ይሃልወኒ ሃሌሉያ ካብቲ ሰባት ካልኦት ዘውሪዎ ንላዕሊ ንገዛእ ርእሰይ ዝምስክረሉ ህይወት ዝምስክረሉ ምትንካፍ ናትካስ ይሃልወኒ ንበሉ ኣሕዋት በቃ በርጠሜዎስ ንገዛእ ርእሱ ፈውስ ረኺቡ ንዘመናት ሙሉእ ናይ እግዚአብሔር ወይ ድማ ከዓ ናይ እግዚአብሔር ብወዱ ብኢየሱስ ክርስቶስ ዝገበረሉ ምትንካፍ ኣዘንትዩ ሓሊፍ ኣሕዋት ሰብ ነቲ ዝተተንከፎ እዩ ዝዛረብ ብዙሓት መፅኦም ዳውት ገይሮሞ ብዙሓት መፅኦም ተኻቲዖሞ ተዛሪቦሞ ነገር ግን ዘረብኡ ሓንቲ እያ ነይራ ኣነ ዕውር ከም ዝነበርኩ ሕጂ ግና ይርኢ ከም ዘለኹ እዚኣ እየ ዝፈልጥ ኢሉ ሎሚ ከምዚ ንብሎ ምስክር ክህልወና ኣሕዋት ኣምላኸይ እኮ ከምዚ ዝነበርኩ ናብ ከምዚ ከዓ ዘምፃኣና ኣምላኸይ እኮ ኣብ ከምዚ ምጥርጣር ኣብ ከምዚ ዳይሬክሽን ህልም ኢልኒ ጠፊእኒ ኣብ ዝነበረ እዋን ከምዚ ክፈልጥ ዝገበረና ኣምላኽ ኢልና ንምስክረሉ ክህልወና ኣሕዋት ካልኦት ብዝፈለጥዎ ካልኦት ብዝተዛረብዎ ካልኦት ብዝመስከርዎ ተዛረብናሉ ዓመታት ይኣክል ኣሕዋት ሃሌሉያ ሮና ናባድያ ናባሻ ናባድያ ናማስ ድምፅኹም ይከፈት ኣሕዋት ሮባድያ ነቕሕና ንጸሊ ኣብ ናይ እግዚአብሔር ጉባኤ ኢና ደለና ኣብ ናይ እግዚአብሔር ጉባኤ ኢና ደለና ሃሌሉያ እግዚአብሔር ቃሉ በከንቱ ዝልእኽ ኣምላኽ ኣይኮነን ንኸዓይ ንኽሰርሕ እዩ ቃሉ ዝልእኽ ቃሉ ሊኢኹ ማለት ነቲ ቃሉ ዘፈጽም መንፈስ ድማ ከዓ ሊኢኹሎ ማለት እዩ ቃሉ ሊኢኹ ማለት ኣሕዋተይ እግዚአብሔር ኣብ ህይወትና ክገብሮ ዝደልየ ነገር ኣሎ ማለት እዩ ብርግጽ ሮዳና ባዲያና ማሻ ፕሮዲያና ማካዱላራ ለባስ ሌትሮዶሮ ቤዲያና ባሽ ፕራዳና ማካዱላራ ዳባዲያና ማስ ሎምን ርእስና ምቕባል ክኸውን እግዚአብሔር ኣብዚ ብዝተፈላለየ መንገዲ ዓለም ናይ ዝተፈላለዩ ልምድታት ናይ ዝተፈላለዩ ሰባት ኢሜጅ ክንሕዝ ኣብ ትገብረሉ ዘመን እግዚአብሔር መንእሰያት እቲ ዘቐመጥካልና ነገር ምፍላጥ ኣብ እንሽገረሉ ፈሊጥና እውን ክነስና ነቲ እግዚአብሔር ኣብ ውሽጥና ዘቐመጥካዮ ክቡር ነገር ከም ክቡር ጌርና ስለዘይ ቋጸርናዮ ኣብ ዘይጠቅም ነገራት ግዜታትና ሓሳባትና ሓይልና እነጥፍኦ ዘለና ጎይታ ኢየሱስ ሎሚ ምምላስ ክኸውን ንጽልይ ኣለና ሎሚ ሓይሊ ክኸውን እግዚአብሔር ጽልይ ኣለኹ ንርእሰይ ኣሕዋተይ እግዚአብሔር ብጎይታ ኢየሱስ ክርስቶስ ሎሚ ጸግ ኣቢልናሉ ናሃድም ሓይሊ ክልቀቕ ንጽልይ ኣለኹ ጎይታ ኢየሱስ ክርስቶስ ካብቲ ዘይምጥነና ስፍራ እናሃድመሉ ግዜ ክኸውን ካብቲ ዘይምጥነና ጉባኤ ካብቲ ዘይምጥነና ኣኼባታት ካብቲ ዘይምጥነና ዓርኪ መሓዛ እግዚአብሔር ምምላጥ ክኸውን ብኢየሱስ ንጽልይ ኣለና መፈንጠራታት ዘበለ ይበተኽ እግዚአብሔር መፈንጠራታት ዘበለ ይበተኽ ኣምላኸ ነፍሰይ ከም ዑፍ ካብ መፈንጠራ ሃዳናይ ኣምለጠት መፈንጠራ ተበትከ ንሕናውን ኣምለጥና ተባሂሉ ከም ተጻሕፈ ሎሚ መፈንጠራታት ካብ መንእሰያትካ ይበተኽ ኣምላኸ መፈንጠራታት እግዚአብሔር ይበተኽ ብላ ኣለኹ ኣተሓሳስቦኦም ዘጸልመት መፈንጠራ ይበተኽ ንርእሶም ከይቀበሉ ዝገበር መፈንጠራታት ይበተኽ ንርእሶም ዋጋ ከም ዘይብሎም ገይሩ ከርኢ ዝፍትን መፈንጠራ ሎሚ ይበተኽ ኣምላኽ ጸልማት ዘበለ ካብ ኣእምሮኦም ዝተገፈፈ ይኹን ኣምላኽ ዝዓለም እዚኣ ግና ዕንቲ ነቶም ዘይኣምኑ ኣዕሮ ተባሂሉ ከም ተጻሕፈ ነቲ ወንጌል ብርሃን ክርስቶስ ንኸይስተውዕሉ እግዚአብሔር ብዝተፈላለየ መንገዲ ዝዕዝም ዘበለ ዓዛምሎም ዝተነቕለ ክኸውን ይጽልይ ኣለኹ እስከ ድሕደት ደቃይቕና ተቃውምና ክንጸልይና ኣሕዋት እግዚአብሔር ከናግፈና በቃ እግዚአብሔር ከናግፈና ዓመታትና ናይ ምትራፍ ዓመት መታን ክኸውን ኣሕዋት እምቲ ዝተነገረና ምብላጽ ክኸውን እንድሕር ኮይኑ እዚ ክኸውን ዘለዎ ኣሕዋት ሓደ ካብቲ ብዙሕ በቃ እንዳተቃወምና እግዚአብሔር ካብ ህይወተይ ንቐል በቃ ካብ ህይወተይ ንቐል ነቲ ዝጸዋዕካኒ ዘይምቕባል ካብ ህይወተይ ይነቐል በልዎ ንዓኻ ዘይምፍላጥ ንዓኻ ዘይምቕራብ ናባኻ ዘይምልጋብ ካብ ህይወተይ ይነቐል
نتزقمت كالله كبر نجار كم حدا واجا زي بقولو غير كامر أي كابا ينقل بلو ينقل هاليلويا حواتي أقحى كبرينا نأقحى كبرينا تسوينا أقحى كبر دمخا أبيت نجسات إمبر أبترى سفراي ترخبوني روما ديالا باجانا موترودو روبوكو ديالا باسالا باديا لي برودو شي برادانا ماكا ديالا بو سروبوديا لو مأمانا إزدلي حواتي مأمانا كم زلنايو نمصايونا بغويتا كم زلنايو نسو خمي كتطبق كم زخيل يفلط نسو كمي كغير كم زخيل يفلط يا حواتي كوميلواني إرمياس نهزبو خزاربن كله سخاتكم كم تسرح ميدري كم تسرح مريت نتي تسرحو ጭቃ نتي تسرحو مريت اب ايدو كم دلايو كم زغبرو اسرائيل لمخا اب ايديكم يخم يلو حواتي اب ايد اغزيابير انا دلنا هاليلويا اب ايد صلاي ايكونكمن اب ايد رسكم ايكونكمن اب ايد اغزيابير يخم دلكم هاليلويا اب ايد اتنا زسبلاشو كل ነገር ከጸብቅ ዝኸል አምላክ ከጸብቅ ጥራይ ዘይኮነ ከም ሓድሽ ገይሩ ክሰርሕ ዝኽእል አምላክ ሃሌሉያ ከም ሓድሽ ክሰርሕ ዝኽእል አምላክ ካልኦት ወላ ሓደ ኣብዚ ዓለም እዚኣ ከም ሓድሽ ክገብሩ ዝኽእል የለውን ኤዲት ጥራይም ክገብሩ ዝኽእሉ ኤዲት ምግባር ናቶምን ሓዋሩ ኣይኮነን ንግዚኡ መሊሱ ይስበር መሊሱ ምጽጋን ዘድልዮ እግዚአብሔር ከቀንዕ እግዚአብሔር ክሰርሕ ከሎ ግና ምስትኽኻል ዘድልዮ ምስራሕ مستخخال زي اليوم مهنات جري نسرح هاليلويا أملاخي بيسوس رودانا باكادياس من أسيات أبزا ختما زلو بك أبزا نقر زنسأل زي أبير رأسهم كقبالو كقبرو رأسهم كام مخحد زي أبير كمالسهم رأسهم كام مدفع حواتي رأسو زي فلت عند حركوينو رأسو أي قبلني رأسو زي قبل عند حركوينو خا رأسو نام مدفع إزمت مز حساب زي بتلو ألاو زخونة ناتكا قال بتلو ألاو زخونة ناتكا حساب زفرسة يخون بلالنا تي أبير بيسوس كريستوس تولدنا زسلت أنا ناجزي أبير نجر زنعق ناجزي أبير نجر زنق عشش إذا عالم زي حلافي نبرتات أكايدات نبرة تعبيت ገንዘብ تعبيت زدنق زي أبير بيسوس سم لو ميكسبر كابل علي من سيصلي الله كنقل كاب زمن سيزي يصلي الله اتي حق زخوننات كفقري مستوعل كنكني يصلي الله تحقنيا فقر نفرح تبارራ تبايلو خم تصحفه تحقنيا فقرنات كان بطعم كونلنا يصلي الله تحقنيا فقرينات كا እግዚአብሔር مرخاب كونلنا يصلي الله نفسي نأملاخ رخيبة أمو دحينا دما ترفت كم زبالة يعقوب قويتا لومي دحينا نترفلو مساخا مرخاب كونلنا نصلي علينا تي أبير بيسوس كريستوس سم أبن خدو زبالة سفرع كله نرأسنا بمقبال نخالوت رأسهم كقبلو نخالوت رأسهم تقبلهم نابخا كمتو نخالوت دمخا رأسهم زقبلو تولدي غيروم زتنسو خنكون لومي بز منفس زخت بارخنا يصلي عليه قويتا بمزبز منفس زك تبارخنا يصلي عليه بقويتا بيسوس كريستوس سم زيت أكم زبالة تحساسبا خبيوتنا ينقل زيت أكم زبالة أزراربا زيت أكم زبالة الرأيا كبيوتنا استنقل يخون تي أبير تخيلي خان السخن تصوعنا أملاخ أموني يا حواتي نسو دما خقبرو يتصحفي نسو دما كفت سموي هاليلويا تأبخاتكم من أباين زجمرة سناي قبر زجمرة أملاخ نسو كسع معالتي كريستوس كم زفت سمو تردي يقول هاليلويا نسو كسع معالتي كريستوس ኢየሱስ ክርስቶስ ተደቂ እስካዘለኻ ተንስእ ክርስቶስ ከብርሃልካ የተባህሉ ከም ተጻሕፈ መንቃሕ ይኹን ኣምላኸ ካብ ዝደቀስናዮ ካብ ዝደንዘዝናዮ እቲ ክቡር ናትካ ነገር ከም ኖርማል ከም ተራ ነገር እግዚአብሔር ክንሓስቦን ክንሪኦን ዝገበረና ዘበለ ኩሉ ብሽም ኢየሱስ ክርስቶስ ይርገፍ ካብ ህይወትና ይርገፍ ካብ ህይወትና ንንእስነትና እግዚአብሔር ሓደ እኮ ኣይንዓቀ ጎይታ ኢየሱስ ክርስቶስ ሓደ እኮ ኣይንዓቀ ኣምላኽ
ካብ ነገር ቅለትን ካብ ዕላል ኣንስትን ግን ኣሎ መምርሓት ክብለና ኣብቲ ንስኻ ትርከበሉ ክቡር ሓሳብ ኣብቲ ንስኻ ትርከበሉ ክቡር ስፍራ ኣብቲ ንስኻ እግዚኣብሔር እተብርሆ ክቡር ኣተሓሳስባ ምእታዊ ይኹነልና ኣምላኽ ምብላጽ ይኹነልና ብመንፈስካ ሃሌሉያ እግዚአብሔር ስሙ ዝተባረኸ ይሁን ነው ማሐወይ ስለዚ ጸልየልና አመስግና ክንወዲና እግዚአብሔር ስሙ ይባረክ ወይታ ተመስገን ሃሌሉያ ስለዚ ቃል እዚ ተመስገን እግዚአብሔር አቦ ስምካ ይባረክ ሃሌሉያ ምስገዛ ርስና ምቅላ ስለዘይከውን ምስ ዝሓለፈ መንነትና ምቅላ ስለዘይከውን እግዚአብሔር በተሐድሽ መንነት ተቀበልና እግዚአብሔር አቦ ሃሌሉያ ቡ ሙግያይ ስለዝኸውን ተመስገን እግዚአብሔር አቦ ሃሌሉያ እግዚአብሔር ስምካ ይባረክ ስለዘንቃሕካና ተመስገን ጎይታ እቲ ንስኻ ትብለና ንኡ ተቀበልና እግዚአብሔር ንኡ አሚንና ምንባር ስለዝኸውን ጎይታ ተመስገን እግዚአብሔር ስምካ ይባረክ በዚ ድማ ጉያና ስለንወድእ ተመስገን እግዚአብሔር አቦ ንባርከካ ኣለና ስለዚ ምሸት እዚ ተመስገን ንዓኻ ክነምልኽ ኣብ ቅድሚኻ ክንቀርብ ጎይታ ዕድል ስለዝሃብካና ምሕረትካ ስለዘብዛሕካልና እግዚአብሔር አቦ ነመስግነካ ኣለና ካብ ቃልካ ክንምገብ ጎይታ ካብ ቃልካ ክንቃረስ ጎይታ እግዚአብሔር አቦ ጸጋህ ስለዘብዛሕካ እግዚአብሔር ስምካ ይባረክ በዛ መዓልቲ እዚኣ ዘገልገሉ ሁሉ እግዚአብሔር አቦ ብስምካ ንባርኾም ኣለና እግዚአብሔር አቦ በነገር ኩሉ ስምካ ይባረክ ክብር ንህበካ ኣለና እግዚአብሔር አቦ ብሽም ኢየሱስ ሶምና ክትባርኽ ይጽልለኹ መዓልታትና ሁሉ ንስኻ ክትሓልፎ በኢየሱስ ክርስቶስ ስም ጸለና ካብ ኩሉ ክፉእ ብስምካ ክስውረና ንጽልለና ክብሪ ምስጋና ንዓኻ ይኹን ብሽም ኢየሱስ አሜን ወይታ ይባረክ